هاليلويا حقيقة حقوسنا زبلة بقويتها ترحيو نجارات لومي حقوسكا صباحها كال نجار خون خلي حال نجار جنالو كل الشع زي الوقت حقوسو زي قنص نسخة عن قويتها المفلاتيمو هاليلويا بزخت حقوسو دس بلني هاليلويا زمرينا قويتها كبر خنوينا هاليلويا ነገራት ምድሩቱን አይግቦም ኡነታት ናዓቱን አይግቦምን ንጎይታ ይኹን አይኹን ያሃሉ አይሃሉ ጽቦናሃሉ ጽቦ አይናሃሉ ኩሉ ሻዕ ክብር ዝግቦ አምላኽ ዘይልወጥ አምላኽ ፍቅሩ ዘይልወጥ ሓጎሱ ዘይውዳእ ሃሌሉያ አይበስሕን እዩ ክበር በሊለካ ክበር በሊለካ ዝውን ውሒዱካ ዝውን ውሒዱካ አይበስሕን እዩ ክበር በሊለዮ ክበር በሊለዮ ይግብኦ እዩ ዝውን ውሒድዎ ዝውን ውሒድዎ كبلي كبلي نجس كبلي
كمسكين معاتي كلا كزي مساي كلو كبرين عاقاهب كبرين عاقا كبرين عاقا كبرين عاقا يخون كبرين عاقا كبرين عاقا كبرين عاقا كبرين عاقا يخون كبرين عاقا حايلي مستخمة علمي مسفلي ايكون كون كمسكين معاتين كلا جزي مساي كلو كبرين عاقا كبرين عاقا كبرين عاقا كبرين عاقا يخون كبرين عاقا هاليلويا يسوس بكا خبري أبوي بكا ملقو ويتا ويتا بكا للتا أبوي بكا ملقو كمتهم شتو مغنس قايتو كمتهم جنا انكا مسكنا كمتهم شتو مسكايتو كمتهم جنا انكا مسكنا يسوس بكا خبري أبوي بكا ملقو ويتا بكا ويتا بكا للتا أبوي بكا ملقو كمتهم شتو مغنس قايتو كمتهم جنا انكا مسكنا كمتهم شتو مغنس قايتو كمتهم جنا انكا مسكنا يسوس بكا خبري أبوي بكا ملقو ويتا بكا للتا أبوي بكا ملقو كمتهم شتو مغنس قايتو كمتهم جنا انكا مسكنا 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 يسوس بكا كبري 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 أبوي بكا ملقو ويتا بكا للتا أبوي بكا ملقو كمتهم شتو مغنس قايتو كمتهم جنا انكا مسكنا كمتهم شتو مغنس قايتو كمتهم جنا انكا مسكنا يسوس بكا كبري أبوي بكا ملقو ويتا بكا للتا أبوي بكا ملقو كمتهم شتو مغنس قايتو كمتهم جنا انكا مسكنا كمتهم شتو كمتهم جنا انكا مسكنا عيلة مستخمة عدمي مسفلي ايكون كون كمسكين معالتين كلا قزي بساي كلو كبرين عاقا كبرين عاقا كبرين عاقا كبرين عاقا يقول كبرين عاقا كبرين عاقا كبرين عاقا كبرين عاقا يقول كبرين عاقا عيني مستخمة عدمي مسفلي ايكون كون كمسحج معالتين كلا قزي بساي كلو كبرين عاقا كبرين عاقا كبرين عاقا كبرين عاقا
ተስካይቱ ከምጥዑም ጨና እንካ ምስጋና ከምጥዑም ሽቱ መቅደስካይቱ ከምጥዑም ጨና እንካ ምስጋና سبا سجد سجدت معاها سجدت معاها سجدت معاها يقول سجدت معاها سجدت معاها سجدت معاها سجدت معاها يقول سجدت معاها كم زيت قبرلو وقا زيت قبللو عيد اللي نكمل فغر خاطعي معرد تغير الليل حكي سبا سجد سجدت معاها سجدت معاها سجدت معاها يقول سجدت معاها سجدت معاها سجدت معاها سجدت معاها يقول سجدت معاها كم زيت قبرلو وقا زيت قبللو عيد اللي نكمل فغر خاطعي محرم تغير الليل حبي سبا سجد سجدت معاها سجدت معاها سجدت معاها يقول سجدت معاها سجدت معاها سجدت معاها سجدت معاها يقول سجدت معاها يسوع سيبك كبري أبوي بكمله ويتاي بكالتا أبوي بكمله كنتم شتو مقدس كايتو كنتم جنا كنتم مسكنا كنتم شتو مقدس كايتو كنتم جنا كنتم مسكنا كنتم شتو مقدس كايتو كنتم جنا كنتم مسكنا يسوع زيدك كبري أبوي أبوي بكمله كنتم شتو مقدس كايتو كنتم جنا إنك مسكنا كنتم شتو مقدس كايتو كنتم جنا إنك مسكنا كم زيت قبرلو وقا زيت قبللو عيد اللي مكمل فغر خاطعي معرد تغيرو اللي حبي سبا سجد سجدت معاها سجدت معاها سجدت معاها يقول سجدت معاها سجدت معاها سجدت معاها سجدت معاها يقول سجدت معاها كم زيت قبرلو وقا زيت قبللو عيد اللي مكمسكن فغر خاطعي معرد تغيرو اللي تحكي سبا سجد سجدت معاها سجدت معاها سجدت معاها يقول سجدت معاها سجدت معاها سجدت معاها سجدت معاها يقول سجدت معاها هاليلويا أبوي سجدت معاها أبلغو معاها وداسي معاها تأزازنت معاها هاليلويا منفس كايفاني معرد كعبيثاني وقوسك عزيزو وقوسك عزيزو تعلمو معالتا زي تغبلكو وهمها زي تغبلكو كما خنطايالو لاي سماي ناي مدر لاي سماي المدر عداي كفيل كايو نفكاليكو نفكاليكو أنا زعديو بين خات صادق بين خات صادق كلو كفيل كايو ازبري هولي
بريولي كما يزيمت أبكر ميخا خوينة أبكر ميخا خوينة كبري نعخا منبس كايفاني منبس كايفاني معرت كعبي خالي وقوس كعزيزو وقوس كعزيزو تعلموا معلتا سيتقبل كوو سيتقبل كوو كما خطيان لاي سماي ناي مدري سماي المدري علايك في الكايم زترم قالي الموت أنا زعجي بين خاط صادق بين خاط صادق كلك في الكايم ازبري هولي كما يزيمس أبكر ميخا خوينة كبرين عغاري كبرين عاها يغون كبرين عاها كبرين عاها يغون كبرين عاها الالتا مبس كايفاني معرت كازيقالي وقوس كعزيزو تغيروا معتاتي سيتقبل كوو كما خنطيان لاي سماي ناي مدري عدايك في الكاي يضرب كاليبون أنا زعيدي بين خاط صادق كلك في الكاي ازبري هولي كما يزيمسكي أركني هاويلي كبرين عقاري كمسكينك كبر تمسكينك كبر غكا يسوس تبارك كبار غكا يسوس تمسكينك كبر كمسكينك تبارك يسوس تبارك يسوس تبارك ويتا يسوس تمسكن لومي وانت مسكن حجي وانت مسكن عبدهم وانت مسكن ويتا يسوس تمسكن لومي وانت حجي وانت مسكن عبدهم وانت ويتا يسوس تمسكن ويتا يسوس تمسكن لومي وانت حجي عبدهم ويتا يسوس تمسكن ويتا يسوس تمسكن لومي وانت مسكن حجي وانت مسكن عبدهم ويتا يسوس تمسكن ويتا يسوس تمسكن لومي حجي عبدهم وانت مسكن وسدوا مسكانا تمسكن قبل بيت مسكن لحدوا مسكانا ويتا يسوس تمسكن رومي وانت مسكن حجي وانت مسكن عبدهم وانت مسكن ويتا يسوس تمسكن حجي رومي عبدهم ويتا يسوس تمسكن ويتا يسوس تمسكن لومي حجي وانت مسكن عبدهم وانت مسكن تمسكن قبل البيت مسكن لحدوا مسكانا تمسكن قبل البيت مسكن وسدوا مسكانا ويتا يسوس تمسكن لومي وانت مسكن حجي وانت مسكن عبدهم وانت مسكن ويتا يسوس تمسكن لومي وانت مسكن حجي وانت مسكن عبدهم وانت مسكن ويتا يسوس تمسكن لومي وانت مسكن حجي وانت مسكن عبدهم وانت مسكن
قبل ويتمسكن وحده مسكانة قبل ويتمسكن وسده مسكانة هاليلويا حجي وانت مسكن عبدهم وانت مسكن ويا يسوع تمسكن لومي وانت مسكن حجي وانت مسكن عبدهم وانت مسكن ويا يسوع تمسكن قبلي بيت مسكن بحمده مسكنا ويا يسوع تمسكن لومي وانت مسكن حجي وانت مسكن عبزاهم موت مسكن ويتا يسوع مسكن لومي وانت مسكن حجي وانت مسكن عبزاهم موت مسكن كلنتنا وصدو هاليلويا لسخا بينخا تقاطرنا لسخا بينخا ودننا هاليلويا ويتا يسوع تمسكن لومي وانت مسكن عبزهم تمسكن ويتا يسوع تمسكن لومي وانت مسكن حجي وانت مسكن عبزهم تمسكن نمسكنك علينا ويتا مسكننا نعخاطراي ويتا حكي سهات مسكن لقبأك أملاخيخا هاليلويا ناتكا خنكون ناي بينخا أطرح خنكون زمدبكا ويتا هاليلويا لو مو نمسكنك علينا كبرنا بك علينا حقوسنا بأخاين ولالنا دستنا بأخاين ولالنا ويتا مهلاونا بأخاين ولالنا هاليلويا وبروح منفس قدوس تمسكن بلك حالنا سلتي زي نكر سلام كان مسكنك حالنا كبرنه بك حالنا قبل بيت تمسكن وسدو مسكانا مسكاننا بزحي نعخا أخبرتنا نبخا بزحي هاليلويا فارخا عميقي ويتانا ونباهلنا كي تجددنا فقرخا ماريخنا فقرخا دريخنا نملخ كالونا كبرنا بكالونا نجزأ كالونا لسخا أملاخنا إخان بالعلنا قويته اللهونة كاز وتازخ مولو نهز بخاون كتنكفو قويته بس عزي نابا خايداونا نلعلا لنا هاليلويا ويتا منفس كان زغوبا قطات ربي الا ونت كاي سمعنا نبلالنا كم تسخا دليو كم تسخا تبوغو غيركا حتنكفنا بس عايز نصلي علينا هاليلويا
ማለተይ ኮይነ የዘምልኸካ ውሸይ ደሪኹኒየ መስዋዕት ዘምፅአልካ ይፈትወካይ ኢየሱስ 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 አፍቅረካ አፍቅረካይ ኢየሱስ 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 ይአምነካ ይአምነካይ ኢየሱስ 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 እፈትወካ እፈትወካይ ኢየሱስ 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 አፍቅረካ አፍቅረካይ ኢየሱስ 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 ፍቅርኻ ፍቅርኻ መሲቶኒ ከም ልኸካ ይድርኸኒ ፍቅርኻ ፍቅርኻ መሲቶኒ ከም ልኸካ ይድርኸኒ ፍቅርኻ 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 መሲቶኒ ከም ልኸካ ይድርኸኒ አምልኮ አምልኮ ይብለኒ ኣብቲ እግርኻ ስሒቡ ቅርበኒ አምልኮ አምልኮ ይብለኒ ኣብቲ እግርኻ ስሒቡ ትወኒ አምልኮ አምልኮ ይብለኒ ኣብቲ እግርኻ ስሒቡ ቅርበኒ አምልኮ አምልኮ ይብለኒ ኣብቲ እግርኻ ስሒቡ ትወኒ ፍቅርኻ ከም ልኸካ ይድርኸኒ አምልኮ አምልኮ ይብለኒ ኣብቲ እግርኻ ስሒቡ ቅርበኒ አምልኮ አምልኮ ይብለኒ ኣብቲ እግርኻ ስሒቡ ትወኒ ካብ ፍቕሪ ዝተላዕለ እዩ ኩሉ ኣምልኾ ክገብሮ ስለ ዘሎኒ ኣይኮነን ልማድ ማለተይ ኮይኑ የዘምልኸካ ውሽጠይ ደሪኹኒየ መስዋዕት ዘምፅአልካ ካብ ፍቕሪ ዝተላዕለ እዩ ኩሉ ኣምልኾ ክገብሮ ስለ ዘሎኒ ኣይኮነን ልማድ ማለተይ ኮይኑ የዘምልኸካ ውሸይ ደሪኹኒየ መስዋዕት ዘምፅአልካ እፈትወካይ ኢየሱስ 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 አፍቅረካ አፍቅረካይ ኢየሱስ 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 እፈትወካ
كم لغيكا يدرخني فغرخا نسيتوني كم لغيكا يدرخني أملكو يبلني عبدتغرخا سيبو غرباني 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 هاليلويا يسوس إلى غتوعكا فسيسوني لبي بفغرغا اتناي مسكال سيرا اتقرم قبري قالي تاي وديو اتنات كفغري يسوس إلى غتوعكا مليئو فسيسوني لبي بفغرغا اتناي مسكال سيرا اتقرم قبري قالي تاي وديو اتنات كفغري فتويكاي يسوس أفكاي يسوس أملكاي يسوس بغرغا نسيتوني كم لغيكا يدرخني أملكو يبلني عبدتغرخا سيبو تواني أملكو يبلني عبدتغرخا سيبو تواني أملكو يبلني عبدتغرخا سيبو غرباني أملكو يبلني عبدتغرخا سيبو غرباني እግሪ ምቅላተይ ካላትና ኣይኮነን ካብ ልቢ ብሓቂ ብመንፈስ ተመልእ ኣፍቅረካ
يقبل كله كل زيبل كاني مسكن داقبلكو بغري مقلاتي كانت راحي كوني قبل بي بحاكي بمنفس ملي فتوكاي يسوس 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 أفكاري يسوس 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 يأمنك يأمنك سهبوت واني عملكو عملكو يبلني عبد تجرحا سهبوت واني عملكو عملكو يبلني عبد تجرحا سهبوت واني نقوسي زرالم نقسني نسخاك تنكسني عني قنكسكا زماني كالفو عبدت بخا نسخاك عني قسكا مر عليك خون اللي عبدت بخا نقوسي سرارم نقسني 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 فتي علقو سمامعوني نسخاك تنكسني عليك انكسكا زماني كالفو عبدت بخا نسخاك عليك ساكا مو عليك هون الليل عبدت بخا نقوسي زلالم نقسني نقسني فتي علقو سمامعوني نسخاك تقسني عنيك الساكا زماني كالفو عطيك تقرخا نسخاك عنيك الساكا مر عليك هون الليل عبدت بخا نيرتسكاني عتاك عاتب مغسراتي تمسكن كبير كمرتسكاني كمرتسكاني عتاك عاتب مغسراتي تمسكن كبير كمرتسكاني كمرتسكاني عتاك عاتب مغنسكاتي تمسكن كزيكا كوني ساوي عيدناتي كم بغيكاي منو زمن كمرتسكاني كمرتسكاني عتاك عاتب مغنسكاتي تمسكن كبير
عينكني عتم مغرسك عيلي يحدث عيلي يحدث انكم لغك عيلك مني عيلك مني عتم مغرسك عيلي يحدث انكم لغك انكم لغك عيلك مني عيلك مني عتم مغرسك عيلي يحدث انكم لغك كل جيزي كبر بلك دكتك عقيمة يخبر اسمك كل جيزي كبر بلك دكتك عقيمة يخبر اسمك عينك مني عتم مغرسك عيني يحدث انكم لغك عينك مني عتم مغرسك حدش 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 نقوسي زلالم نقصني فتي علقو تسمامعوني نسيها قلك سني عالي خنقسك زماني كنبو أفتح تكرخا نسيها قلك سني عليك الساعة مو عليك هون اللي عبدك تقرخا هللويا أبو إليت نازيو أبو هنا نزيو أبو نبلغك نخبرخا نعن خاطر على مطاري كبل كانيناتي زمني بينها كتكبرني بسمي تسويكا كبل كانيناتي زمني بكا بينها كتكبرني بسمي تسويكا قبل كانيناتي زمني بينها تكبر بينها تكبر نسقى وبآي كتكبر الفتيحة نسنا بلني زقزاكا كل جيزي كبر بلكا دكتك عقيمة يغبر اسمك كل جيزي كبر بلكا دكتك عقيمة يغبر اسمك عينك مني عتم مغرسك عيلي يحدث انكم لغك عينك مني عتم مغرسك حدش كبرني وزلوكا انكا هجي وزلوكي انكا هجي وزلوكي انكا حجون
انكا حجوين هيوتي انكا حجوين زلوني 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 انكا حجوين هيوتي انكا تعزلاتني مع خازي كوير هاي غنني انكا كل انتناي نسخة ورسمني انكا عجوين هيوتي انكا تعزلاتني مع خازي كوير هاي غنني انكا كل انتناي نسخة ورسني كل انتناي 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 ورسني وننني بلغني كل جزاي بلغني كل انتناي بلغني هللويا كل انتنانا بلغو كل انتنانا بحاتو هللويا انكا عجوي هيوتي انكا زلوني انكا حجوي هيوتي انكا حجوي زلوني انكا حجوي زلنا كله انكا هللويا ويتا عتير مغلسكا عادش حدي كبر ديوزلوكا هللويا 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 أبو هللويا ناتكا مخانا حق سنة لو بيدا
السخاء أملاخنا مخانكا يحكسنا له أبز عالم زيا أنكو زحكسنا نجر انتلو نعاها مفلاتنا يا بوي هاليلويا نودخا مفلاتنا هاليلويا أبو حقوسنا زي نبلا لنا دستنا زيو كالا حقوس يبلنا هاليلويا حقوس نازي نبلا لنا قويته قال حقوس يبلنا نعاخا مركبنا ترى حقوسنا أملا حكي سخام الخانكا بزغراك يو ودي خامما نايز العالمي وإزي آيا أنا والنعام تقبي ليا كبرنا أملاح يخون أملاح يباركم
እግዚአብሔር ይመስገን ከመይ ያለው ሀሩር ሳመር ከመይ ይገብራሉ እግዚአብሔር ይመስገን ሓንቲ ዝተረስዐት መተንባህት አላ ጊዜና ቁሩብ ከይዱሎ ሓንቲ መጽሐፍ ዝሓለፈ ተዳለኻ ኩን ትብል ተነጊራትና ነይራ ዋጋኣ $30 ጥራዩ ስለዚ ሎም ማዓልቲ ውሕዳትን ደለዋ ሓደ 10 መጽሐፍቲ እን መጽን ተን 3 መጽሐፍቲ ኣብ ከለዋ ሽማግለታት ከይደንን አይ ቲንክ 7 መጽሐፍቲ ጥራይን ተሪፈን ደለዋ እሞ ብጣዕሚ ጽቡቕቲ መጽሐፍ እያ ብፍላይ ከመይ ጌርካ ንእምነትካ ትሕሉ ፍላይ ኣብዚ ግዜ እዚ ከዓ ከመይ ጌርካ ንእምነትካ ትጣበቀሉ ትነግር መጽሐፍ ስለ ዝኾነት ገዚኦም ተትጥቀሙላ ጽቡቕ ነይሩ ንስኹም ተማሂርኩም ደቅኹም ከዓ በዛ ሓሳባት ዝመታን ክትምህርዎም ስለዚ ዳሕራይ ትሽየጥ ኣላ ካብ ሓፍትና ናዙ ክትረኽብዋ ትኽእሉ ኢኹም ማለት እዩ ወይታ ይባርኩም ተኺልና ናብ ቃል ኣምላኽ ክንከይድና ኩላትና ክንጽሊና ልዑልን ቅዱስን ዘላለማውን ዝኾንካ ብሩኽ ሰማያዊ ኣቦ በኢየሱስ ክርስቶስ ሽም ተመስገን ነመስግነካ ኣለና በዛ ሰዓት እዚኣ ብሽም ኢየሱስ ክርስቶስ በእምነት ኣነን ሕዋተይን ህላውነትካ ፈሊጥና ተረዲእና ናብ ቅድሜኻ ንቐርብ ኣለና እሞ ብሽም ኢየሱስ ክርስቶስ ስምረትካ ማእኸልና ክኸውን ኣብ ቃልካ መብራህ ክትበና ምርዳእ ክትበና ንጽልሎና እግዚአብሔር አምላኬ ዝሁሉ ስለትገብር አዚና ነመስግነካ ክብር ድማ ንህበካ ኣለና ብጎይታናን ብመድኃኒናን ኢየሱስ ክርስቶስ ሽም ኢልካ አሜን እሺ እግዚአብሔር ይመስገን ካሻ አንቶይ አይሪአና ኣለኹ ሄቡ መጽያላዳ ሄቡ ዌልካም ቦሎሌስኪ ሄቡ መጽያላ እግዚአብሔር ይመስገን ኢንጂነር ስለደይ ረአያዩ በኋላ አይኮነን ዌልካም ሄቤ እግዚአብሔር ይባርክኪ ويمسيدي خبرنا أملاخ يكون عبد حلف جزء منفساوي بحلي دبل جميرنا خمسة لنا نجيرنا لنا والد بستفل عليه وعقل قلتي عبد مت عبزي منفساوي بحلي زبل حسب زي تفل عليه عرستي كم تيجي أبي هرزرد أنا خن مهارينا أبناء حلفة زنبرة بحاونا دكتور جون أنت دارينا يو أنتي أرستي كابت منفساو بحلي تبل بزعبا جنا متصبق ويدما موز جنا ويدما طعم أزا مهلاو نأملاخن نسباتن زبل رئينا نيرنا والد لو معلتي مخنياتو عبد متصد اللقوانات أملاخ تدار دينا بستفلالي وعقل قلتي نمهارو أبزي أرستي زخوينو زتفلالي ونؤسان أرستخن رئينا والد ስለዚህ لو معلتي نعو دخون منفساو بحلي ويدما بحلي بحفشة قنت عندي أرسنا خم منفساويان بزعبا منفساو بحلي سلازخونه كاركتر ويدما تباي ناي بحلي انتايو بحلي زت ألبوم نجارات كنتايو مچم بحلي زبل نجارات كبحلي وصعت سلازي كنا بخلو نجارات نعنا حد شاي كونن كم يجرنا هنا مست منفساوي نتأسسرو مش متحف قدس كم يجرنا هنا نتأسسرو متحف قدس ناخن نخوم زخون نجاراتي مهرنا ديو يناخن رئيمبر بحلي دبحال أمر نخلاتنا يتفعنا يو إلى حسبن مخنياتو بحلي ناي بحلي سبات سلا دخلنا بحلي ننبر سبات سلا دخلنا عليه لذي متحف قدسنا تدارينا እግዚአብሔር ይሁን ወይ ድማ ናይ እግዚአብሔር ሰባት ነቲ አምድሪ ንጥቀመሉ ነገራት ሞከሲ ብምጥቃም መንፈሳዊ ነገራት ምሂሮ ምን አለው ኣብ ገለገለ ጊዜ ድማ ነቲ መንፈሳዊ ነገራት ሞከስ ብምግባርካ አምድሪ ከመይ ክነብር ከም ደሎና ተነጊሩና አለው እዚ ክልቲኡ ይወራረስ ስለዚህ نتي أمدري إن نبرو بحلي زبحال مسوقة زمدنا زلنا ويدما attachment زلنا يعرينا خان فلتو بحلي مالت انتاي مالت مخانو مسوق بمجنزاب نتمنفس هاو بحلي زبحال نجارات كنردون كلنا I think مليسو نتي كنردو دلنا كنبرو دلنا نجاراتن بروح ويدما كلير جيرو كرئنا يخيليو إلى حسب
ስለዚህ መጀመርታ ባህሊ ክንብል እንከለና እንታይ እዩ ሕጂ ኣነ ነዚ ሓሳባት እዚ ኣስፊረዮ ዘለኹ ንስኻትኩም ግን ካብኡ ንላዕሊ ፅቡቅ ጌርኩም ከተስፍርዎ ትኽእሉ ኢኹም ኢለ ይሓስብ ግን ብሓፈሻ ሎም መዓልቲ ኣነ ተረኛ ስለ ዝኾንኩ ኣነ ኸ ይዛረብ ስለ ደለኹ ንእሽተይ ሓሳባት ብዛዕባ ባህሊ እንታይ ማለት ምዃኑ ኣስፊረ ኣለኹ ስለዚ ክትውስኽሉ ትኽእሉ ኢኹም ግን ባህሊ ኢልና ክንሓስብ ከለና እንታይ ማለት እዩ እንተዳ ኢልና ዝኾነ መፍለይ ናይ ሓደ ሕብረተሰብ ካብ ካልእ ሕብረተሰብ እትግለጸሉ እንታይ እንተዳ ኢልና መፀውዒ ስም ሕጂ መፀውዒ ስም ይኽብል ከለኹ እንታይ ማለት እየ ነቲ ሒዝካዮ ዘለኻ ስም ሃገራዊ ስም ክኸውን ይኽእል ወይ ድማ ኮማዊ ስም ክኸውን ይኽእል ወይ ድማ መንፈሳዊ ነገራት ክኸውን ይኽእል ካብ ሓደ ሕብረተሰብ በዚኦም ኩሎም ነገራት ዝፍለየሉ እሞ ዳሕራይ ሽዑኡ ንስምካን ንመንነትካን ግና መፀውዒ ዝኸውን ነገራት እዩ መፍለይ ነቲ ናትካ ደለኻዮ መንነት ንዕኡሲ እዚስ ኩስቶ እዩ ወይ ድማ እዚኦም ካብ ኩስቶ እዮም እዚኦም ከምዚኦም ኢሉ ነቲ ነገራት እቲ ከፀውዕ ዝድርኽ ነገራት እዩ ማለት እዩ ንምሳሌ ኣብዚ ዘለናዮ ምዕራባዊ ዓለም እንተደኣ ርኢና ኣፍሪካ ሓንቲ ዳርጋ መብዛሕቶም እዞም ጻዓዱ ድሕሪ ከምኡ ጋጢሞም ሆን ኮይኖም እንታይኦም ብዛዕባ ኣፍሪካ ክሓስቡ ከለዉ ሓንቲ ዓዲ እያ ትመስሎም ከምዚ ካናዳ እያ ትመስሎም ሓቂ ተደኣ ጸሊም ኮይኑ ኣፍሪካዊ እንድሕር ኮይኑ ወዲ ዓድኻ እዩ ድመስሎም ከምዚ ወረገሊኦም ጎረባብቲ እዩ ድመስሎም ከምዚ ብቐረባ ገለ ትፋልጥ ገይሮም ይመስሎም ማለት ኣፍሪካ ሲ ማዕረ ክንደይ 50 ገለ መልታትን 4 እንዲ ሓቂ ሃገራት ምዃኑ ተደይረሲዕዮ ማለት 54 እዋ ሃገራት ደለዎ ዝሓዘ ዓቢ እንታይ ድበሃል ሓቂ ኣህጉር ግን ድኾነ እንተደኣ ኣፍሪቃዊ ኣለባብሳ ወይ ገለ ሪኦም ሲ እንታይ ድመስሎም እንተደኣ ኢልና ወዲ ዓድኻ እዩ ይብሉኻ ሓቂ ብኸመይ ሕጂ ከምኡ ድብሉ ደለዎ እንተደኣ ኢልና ፍልይ ዝበለ ነገራት ኣለዎ ኣብቲ ኣከዳድና ኣብቲ ገለ ማለት እዩ ዕሙቕ ኢሎም ናብ ታሕቲ ወሪዶም ብሬክዳውን ገይሮም ኤርትራ ትበሃል ነገራት እንድሕር ፈሊጦም ንኤርትራ ትበሃል ባይዘወይ ሃገር ሰላም ከተረድኦም ዳርጋ ማትሪክ እዩ ክስታይ እንዳርዓኻ ኣነ ኤርትራ ከምንታይ ኣኻ ገለ ተኢሎምኒ ኤርትራዊ ይብሎምሽ ሕጂ ገሊኦም እንድሕር ዘይፈልጥዋ ኮይኖ ኢትዮጵያ ገለ ብሉን ኣነ ኸ ይቃለስ ኤርትራ ከረድኦም ኣነ ይቃለስ ካልኦት ኣይትቃለሱ እንትኾኑ ናብ ጎግል ናብ ገለ መልእ ደኸይድ ኤርትራዊ ምዃነይ ከረድኦም ማለት ሃገር ሰላም ንምሳሌ ዓይነታት ልብሲ ኣገባብ ማሕበራውን መንፈሳውን ስርዓታትን ኣገባባትን ኣተገባብርኦምን ዓይነታት ምግብን ኣመጋግብኦምን ወዘተ ዝኣመሰሉ ነገራት እዚኦም ንምንታይ ከ እዮም ዝገልጹ እንተዳ ኢልና ነቲ ናትካ ካልቸር ወይ ድማ ነቲ ናትካ ባህሊ እንታይ ገብሩ እዮም እንተዳ ኢልና ይገልጹ እዮም ስለዚ ብዛዕባ ባህሊ ክንብል እንከለና እምበር እዚኦም ነገራት እንታይ ዝገበረ እንተዳ ኢልና ዝሓቆፈ እዩ ነዞም ነገራት እዚኦም እንኮላይ ዘመልክት እዩ ማለት እዩ ስለዚ ብዛዕባ ብዳሕራይ ዲቴይል ክንኣቱ ኢና ብዛዕባ ባህሊ ኢልና ክንሓስብ እንከለና ባህሊ እቲ ናቱ ካራክተር ሓደ እንታይ እንተዳ ኢልና ባህሊ ካብ ዝሓለፉ ዝውረስ ነገር እዩ ባህሊ ተወራሳ እዩ ከምኡ ሰሚዕኹም ኣለኹም ሓቂ ሓደ ግዜ ዋላ ንሕና ከም ኣገልገልቲ ንብል ኢና ሓቂ እቲ መንፈሳዊ ባህሊ ዝመፀናሉ መንገዲ ኣነባብራና ካይዳና ምስ መረዳእታና ዝተተሓሓዘ ነዚ ዘሎ ወለዶ ከመይ ጌርና ነስግሮ ከመይ ጌርና ንሕልፎ ንቃለስ ኢና ሓቂ ምሽ ሓደ ግዜ እኮ ምፅኢልና ደቅና ሕጂ ኣብዚ ዓብዩ ስለ ዘለው ኣነ ንፊቸር ክሓስብ ከለኹ ዝጥቀመላ ቃል ኣላ ማለት እዩ ናይ ትግርኛ ሕብረት ሕጂ እናተጎለለ እዩ ድኸይድ ዘሎ ይርዳእና ኣሎ እናተጎለለ እዩ ድኸይድ ዘሎ ፎር ደ ላስት ሎንግ ራን እቲ ዘሎ ዓላማ ክውሕጡና እዮም ኣይተሰማዕና ምክንያቱ እንግሊሽ ንምስማዕ ፀገም የብልናን ሓቂ ምሽ ኮፊልና ደቅና ብዝኽምህሩ ፋስራት ኮይኖም ክመርሑን ከገልግሉን ወላ ሓንቲ ፀገም የብልናን ማለት እዩ ስለዚ ምክንያቱ ሕጂ እቲ ስደት ክስታይ እንዳኾነ ይኸይድ ስለ ዘሎ ፅባሕ ሃገር ሰላም እንድሕር ኮይኑ ከምዚ ሕጂ ዋሕዚ ከይህሉ ይኽእል እዩ ንሕና ግን ደቅና ናብዚ ኣስፋሕፊሕና ስለ ዘሎና ደቅና ብዝተወሊዶም ኣብዚ እንዳዓበይ ክኸዱ ከለዉ ትናቶም ጀነሬሽን እናዓበየ ክኸይድ እዩ ተዛራቢ ትግርኛ ድበሃል እንዳተጎለለ እዩ ክኸይድ ብድሕሪ ሽዑ እንታይ ክኸውን ተዳ ኢልና ትናትና ባህሊ ብፍላይ ከዓ እንተዳ ወሪሶሞ ብድሕሪ ሽዑኡ ሶም እዮም እንታይ ክገብሩና እንተዳ ኢልና ስዋሎም ክገብሩና ክውሕጡና እዮም ንሕና ሽዑኡ ምስኦም ክስታ ክንገብር ኢና ሓቂ ተደይ ኮይኑ ከዓኒ
ናይ ትግርኛን ናይ እንግሊዝኛን ድበሃል ከዓ ፈላሊና ከዓ ክንከይድ ንኽእል ኢና ግን whatever እንተ ዳርኢና ግን እንዳተጎለልና ኢና ንኸይድ ዘለና ትግርኛ ተዛራባይ ዝባል ግን ኩሉ ሻዕ ንቃለሶ እንታይ እንተ ዳኢልና ግን ባህልና ከመይ ጌርና ኢና ነውርሶም መንፈሳዊ ባህሊ ግን ከመይ ጌርና ኢና ነውርሶም ዝመጻናሉ መንገዲ ከመይ ጌርና ኢና ነውርሶም ግን እንታይ ንገብር ኢና እንተ ዳኢልና ንብል ኢና ሓቂ ንዛረብ ኢና ምክንያቱ ባህሪ ባህል እንታይ ገብር እንተ ዳኢልና ዝውረስ ነገራት ስለ ዝኾነ ካብ ዝሓለፉ እንታይ ዝገብር እንተ ዳኢልና ዝውረስ እዚ ፖለቲካዊ መዳያት ክንሪኦ ንኽእል ኢና ብዙሕ ግዜ ነቲ ባህሊ ናይ ፖለቲካ ሰባት ከመይ ጌሮም ኣብቲ ኔክስት ጀነሬሽን ከም ዘውርሶ ከም ዘመሓላልፍዎ ይቃለሱ እዮም ስለዚ ባህሊ እንታይ እንተ ዳኢልና እምበኣር ዝውረስ ነገራት ካብ ዝሓለፉ ይውረስ ካልእ ባህሊ ብልምምድ ዝጥረ ነገራት ባህሊ ምስ ረኣኻዮ ክስታይ ምስ ገበርካዮ ብድሕሪኡ እንታይ ኢኻ ትገብሮ እንተ ዳኢልና ፕራክቲስ ኢኻ ትገብሮ ፕራክቲስ ምስ ገበርካዮ ሽዑ ኣዶፕት ትገብሮ ናትካ ይኸውን ማለት እዩ ሓደ ግዜ ናብዚ ምዕራባዊ ዓለም ምስ መጻና ናብዚ ቀዳማይ ዓለም ምስ መጻና ኣብ ገሊኡ ባህልና እንታይ ይኸውን እንተ ዳኢልና ይተሓናፈጽ ምሽ ሓቂ ገለ ባህልታት እኮ ንወርሶ ነገራት ኣሎ ናይ ግድን ድኾነካ ምሽ ሓቂ ዋላ ባህልኻ ከም ዘለዎ ዓቂብካዮ ከለኻሲ እቲ ኣብኡ ከምብረካ ዝኽእል ኣብቲ ቀዳማይ ዓለም ድማኒ ምስኡ ድማ እንታይ ትገብር ኢኻ እንተ ዳኢልና ንገሊኡ ኣዶፕት ትገብሮ ኢኻ ክትገብሮ ከለኻ እንታይ ኢኻ ትገብሮ እንተ ዳኢልና ክልተ ሰለስተ ግዜ ምስ ገበርካዮ ጽባሕ ግን ናትካ ይኸውን ማለት ኣመጋግባ ናይ ዝዓዲ ኣነ for the first time ከሰዓኩም ማለት መጀመርታ ናብ ካናዳ ምስ መጻኹ ለካብ ዝዓዲ ናይ ክብሪ ጋሻ ዝበሃል ምስ መጸ ዓባይ ደርሆ እዮም ድሓር ዝብሉ ኣነ ፈልጣኔታ ትርኪ ትበሃል መጀመርታ ናይ ባዕቄት ነግረኩም ደሎ ዳሕራይ ናብ ዌኒፔክ ምስ ኣተና ቶም ዳዓዶምና ትርኪ ሓሪዶም ማለት ተራ ኣኾቲ እንታይ ድበሃል ተዕጽምቲ ለክ ናይ ደርሆ ደይኮነ ማለት ኣይ ክፈልጥ ኣይከኣልኩን ለካ ዳሕራይ ግን እንታይ ኢሎምና ተርኪ ኢሎምና ተርኪ ሕጂ ኖርማል ያና ኣነ ሓቂ ኣብ ዓድና ንፈልጣን ኢና ታንክስ ጊቪንግ ደይ ቆውን ከሎ ግን ንገብር ደይ ንገብርን ታንክስ ጊቪንግ ነብዕሎ ደይ ነብዕሎን ኣብ ዓድና ታንክስ ጊቪንግ ትበሃል ንፈልጦ ዲና ክልተ ግዜ ሰለስተ ግዜ መጀመርታ ጋይሽ ኮለና ጎይታ ባርኮም ጋይሽ ምስ መጹ ድዕድሙ ሰባት ኣለዉ ኣብዚ ቸርች ዝኸምኡ ልምዲ ዘለዎም ኣዝዩ ሓፍትና ኹም ብድሕሪኡ ኣኺልካ ሓንሳ እንድሕር ዓዲማትካ ብድሕሪኡ ንኻልኦት ጋይሽ እንታይ ማለት እዩ ከምኡ ትባህሊ ምሽ ሓቂ ኣዶፕት ጌርናዮ ናይዚ ምዕራባዊ ዓለም እንታይ ትገብሮ ፕራክቲስ ትገብሮ ቀዳመይቲ ዓመት ካልአይቲ ዓመት ሳልሰይቲ ዓመት ብድሕሪ ሕጂ ታንክስ ጊቪንግ እንታይ ትገብሮን ኢኻ እንተ ዳኢልና ኣይትሕልፎን ኢኻ ስለዚ ባህሊ እንታይ ገብር እንተ ዳኢልና ይውረስ ጥራሕ ዘይኮነሲ ብልምምድ ከዓ እንታይ ገብር እንተ ዳኢልና ዝጥረ ነገራት እዩ ትናቱ ካራክተር እዚ እንተ ዳርኢናዮ ማለት እዩ ሓደ ግዜ ከሰዓኩም ኣብዚ ቁሩብ እዋናት ተምሃሮ ደቅናሲ ዓርቢ ኣነ ግዜ ስለ ዘለውኒ ነቶም ተምሃሮ ደቅና የምፆም እየ ካብ ትምህርቲ ከምፆም ከለኹ ካብ መጀመርታ ሕጂ እኳ ክንደይ ዓመት ኮይኑሎ ምስ ተፈደሱ ኣብ ቤት ትምህርቲ ነቲም ሆርተን ወስዶም ቀጻሊ ታድ ገዝእዋ ዶናት ፍልጥ እያ ሕጂ ዓርቢ ፍራይደይ እንድሕር ኮይኑ ዶናት ደይ ኦም ትብሉ ኣንቲ መዓልቲ ሽዑኡ ሰኑ እንታይ ጌራ ድሓንስኻ ትረፍማ ኣነ ከምፆም እየ ገሌላ ምፅያቶም መቸም ከይገዛእትሎም ክስታይ ጌራ ዳዕራይ ሽዑኡ ካብተን ደቃት ንፋዓት እየን ብጣዕሚ ክስታይ እየን ኣብ ስነ መጎት ሓያላት እየን you break our culture ኢለና ማለት ባህልናስ ሴርክዮ በቃ ስለደይ ገዛእትለን ማለት ምክንያቱ እንታይ እዩ እንተ ዳኢልና ብልምዲ እንታይ ትገብሮ ተጥሪዮ ዳሕራይ ሽዑ ናትካ ይኸውን ማለት ስለዚ ባህሊ ብልምምድ ወይ ድማ ብፕራክቲስ እንታይ ዝገብር እዩ ዝጥረ እዩ ማለት ነገር ሰላም ባህሊ ካብ ካልኦት ሕብረተሰባት ከዓ እንታይ ዝገብር እንተ ዳኢልና ዝፈልየካ ኢኻ ካልእ ዜጋ ምዃንካ ካልእ ዓሌት ምዃንካ ካልእ ሕብረተሰብ ምዃንካ እቲ ትገብሮ ባህሊ ወይ ድማ ትባህልኻ ኣብቶም ዳሓለፈ ዝረኣናዮም ነገራት ንሶም እንታይ ገብሩሃዮም እንተ ዳኢልና ብትክክል ካልእ ሰብ ምዃንካ ይፈልዩኻ ግን እዚ ባህልኻ እንታይ ትገብሮ እንተ ደኣ ኮንካ ትነብሮ እንተ ደኣ ኮንካ ማለት ባህሊ ከዓ ናይ መወዳእታ ናብ ካልኦት ከዓ እንታይ ዝገብር እዩ ዝመሓላለፍ እንኮላይ ንስኻ ትወርሶ ኢኻ ትዕቅቦ ብድሕሪኡ ከዓ እንታይ ትገብሮ እንተ ዳኢልና ተመሓላልፎ ማለት ሓደራ እንኮላይ ኣለዎ ማለት ሓላፍነት እንኮላይ ኣለዎ ሪስፖንሲቢሊቲ እንኮላይ ኣለዎ ማለት ስለዚ እቲ ካራክተር ወይ ድማ ናይ ባህሊ ባህሪ እዚኦም ኣርባዕተ ነገራት
ክንርኢ ንኽእል ኢና ማለት እዩ መንፈሳዊ ባህሊ ኢልና ክንዛረብ እንከለና እምበር እቲ ኣርእስና መንፈሳዊ ባህሊ ምኹስኳስ ዝብል እዩ ብዛዕባ መንፈሳዊ ባህሊ ክንዛረብ እንከለና እምበር መንፈሳዊ ነገራት ወይ ድማ መንፈሳውያን ዝበሃሉ ኣካላት ብሪኦተ መንፈሳዊ ዓለም ተረዲኹም ኣለኹም በቲ ኣረኣያ ቪው ናይ መንፈሳዊ ዓለም ወይ ድማ ብረኣያ ናይ ኣምላኽ ካልኦት ሕብረተሰብ ኣብዚ ዓለም እዚ መንፈሳውያን ተባሂሎም ዝፍለጡ ሰባት ኣለው እዚ ኣረኣያ ወይ ድማ ኣባህላ ሪኦተ መንፈሳዊ ዓለም እዩ ኣምላኽ ከምኡ እዩ ድርኢ ንሕና ምናልባሽ ንሰብ ከም ሰብ ጥራሕ ክንሪኦ ንኽእል ኢና ኣምላኽ ግን ኣብ ምድሪ ዝተፈላለዩ ሰባት በቲ ዝነብርዎ ምድራዊ ዓዲ ወይ ድማ ሃገር ናቶም ናይ ገዛ ርእሶም ናይ ኣነባብራ ካልቸር ወይ ድማ ባህሊ ክህልዎም እንከሎ ኣብ ምድሪ ግና ነዚኦም ኩሎም ዝጥምተሉ ኣምላኽ ግን ኣለው እዚ ዝጥምተሉ ኣጠማምታ ወይ ድማ ቪው ወይ ድማ ሪኦተ መንፈሳዊ ዓለም ወይ ድማ ናይ ኣምላኽ ኣብቲ መጀመርታ እንታይ እንተዳኢልና መጀመርታ ኣምላኽ ንሰባት ኣብ ምድሪ ዘለው ክፈልጥ እንከሎ ክልተ ሕብረተሰብ እዩ ዝፈልጥ እዞም ሕብረተሰብ መጽሓፍ ቅዱስ ኣዘራርባ እንታይ ተባሂሎም ይፍለጡ መሲልኩም ህዝብን ኣህዛብን ተባሂሎም እዮም ዝፍለጡ ሕጂ ኣምላኽ ክርኢ እንከሎ በቲ ናቱ ኣረኣያ በቲ መንፈሳዊ ኣመለኻኽታ ወይ ድማ እቲ መንፈሳዊ ነገራት እግዚኣብሔር ኣብ ምድሪ መዓት ክፍለ ዓለማትን ኣብ መዓት ክፍለ ዓለማት ዘለው ወይ ድማ ኣብ ኣዝዩ ብዙሓት ክፍለ ዓለማት ዘለው ሰባት ደጓዛ መዓት ትብል ኣራይ ድሕሪ ደጊመያ ከዓኒ ድሓን ምሕረት ክበርለ ሃገር ሰላም ኣዝዩ ብዙሕ ማለት እዩ ሰብ እናሃለዎ ከሎ ኣምላኽ ግና ኣብ ክንደይ ይኸፍሎም መሲልኩም ኣብ ክልተ ካታጎሪ እዩ ዝፈልዮም ህዝብን ኣህዛብን ተባሂሉ እዮም ዝፍለጡ ወይ ድማ በቲ ናይ ሓዲስ ኪዳን ኣዘራርባ ክስታ ክገብሮም ከሎ ከዓኒ እንታይ ይብሎም ተዳኢልና ከዓኒ ኣይሁድን ፅርዓውያንን ኢሉ ከዓ ይፈልዮም ፅርኢ ሓደ ንግሪክ ዝውክል እኳ ክነሱሲ ግን ከም ወኪል ናይ ኣህዛብ ኮይኑ ከዓ ተፃሒፉ ስለደሎ ወይ ድማ ግዙራትን ዘይግዙራትን ተባሂሎም ከዓ ይፍለጡ እዚኦም ሕጂ እንታይ እዮም ተዳኢልና እቶም ህዝቢ ተባሂሎም ዘለው ናይ ኣምላኽ ሕብረተሰብ እዮም መንግስቲ ኣላቶም ግዝኣት ኣለዎም ኣብቲ መንፈሳዊ ዓለም ሕጂ ዝዛረብ ብሪኦተ መንፈሳዊ ዓለም ኢና ንዛረብ መንግስቲ ትበሃል ነገራት ሲ ኣላቶም ኣምላኽ ዝጀማሪኣ መንግስቲ ስለዚ ኣብ ትሕቲ መንግስቲ እንተዳኢልና ኣብ መንግስቲ ዘማልእ ነገራት ሰለስተ ነገራት እዮም ምሽሓቀ እንታይ ኣሎ እንተዳኢልና መሪሕነት ኣሎ ቅዋም ኣሎ ህዝብ ኣሎ ሓቂ ሰለስተ ነገራት እዩ ደማሓድር መንግስቲ ኢልና ኣብ ሰለስተ ነገራት እዩ ዘሎ እቲ ስትራክቸር ወይ ድማ ቅዋም ወይ ድማ መዋቕር ናይቲ ምምሕዳር በብትደኣምንሉ ክኸውን ይኽእል ገሊኡ ናይ ነገስታት ክኸውን ይኽእል መጽሓፍ ቅዱስ ከምኡ ይደኣምን ናይ ንግስነት ምሕደራ ይደኣምን ስለዚ ኣምላኽ ዝንጉሳ መንግስቲ ትበሃል ኪንግደም ኣምላኽ ኔራቶ እዛ መንግስቲ እዚኣ እስራኤላውያን ካብ ምድሪ ግብፂ መሰውፆም ራእዩ እዚኣ ሕጂ ዝተብሉለ እስራኤላውያን ህዝቢ ዝበሃሉ ኣይነበሩ ካብ እብርሃም ካብ ሓደ እዮም ድጅምሩ እቲ ተስፋ ከዓ ካብ እብርሃም ይጅምር ድሕሪ ይስሐቅ ድሕሪ ያዕቆብ 12 ነገድ ምስ ሰምፀ ታሽም እስራኤል ትበሃል ካብ መን ትጅምር ተዳኢልና ካብ ያዕቆብ ትጅምር ህዝቢ ነበሩን ሕጂ ብምእታው ሓደ ዮሴፍ ናብ ግብፅ ግና ሰብዓ ዝኾኑ ነፍሳት ናብ ግብፅ ምስኣተው ድሕሪ 430 ዓመት ክወፁ እንከለዉ ግና ህዝቢ ኮይኖም ካብ ምዕራፍ 12
ዘጻት እግዚአብሔር ንእስራኤላውያን ካብ ምድሪ ግብጽ በሰውጾም ኣብ ምዕራፍ 19 ግን እግዚአብሔር ክዛረቦም ከሎ እንታይ ኢሉ ተዛሪቦም ተዳኢልና ንዓይ ንስኹም እንታይ ኢሉ ህዝብን ካህናትን መንግስትን ካህናትን ይኹም ኢሉ That's why ኣምላኽ መንግስቲ እንታይ ገይሩ ተዳኢልና ኣቂሙ ንሱ ዘመሓድራ ማለት ናብቲ ከምቲ ኣህዛብ ድደልይዎ ዓይነት ምሕደራ ከኣትውን ከለው ራይ ታይም ናይ እግዚአብሔር ስለ ዘይነበረ ኣብ ግዜ ሳኦል ንጉስ አንግሰልና መስበልዎ እግዚአብሔር ነጊስዎ ምንባሩ ንሳሙኤል ከረድኦ ከሎ እንታይ ኢልዎ ንጉስ አንግሰልና ይብሉሎ መስበሎ እንታይ ሕደጎም ኣነ ከይነግሶም ስለ ዝደለዩ ኢሉ ምምሕዳሮም ኩሉ መንዩ እንታይ ድበሃል ገይሩሎም መንፈሳዊ ራእይዎ እቲ ናይ ቤት መቅደስ ስርዓት ራእይዎ ሲቪላዊ ሕጊ ራእይዎ ሞራላዊ ሕጊ ዘሰለስቲዩ ሕጊ መንዩ ኣቂሙሎም ተዳኢልና እግዚአብሔር ያቂሙሎም ሲቪላዊ ሕጊ ከይተረፈ እንታይ ገይሩሎም ተዳኢልና ኣቂሙሎም ከመይ ክመሓደሩ ከም ዘለዎም ናይ ቀጻጻዕ ስርዓት ምዝብድል ሓደ ሰብ እንታይ ከም ዝኸውን ኩሉ እዚ ነገራት እዚ እንታይ ገይሩሎም ተዳኢልና ኣቂሙሎም እግዚአብሔር ስለዚህ መንግስቲ ነራት እግዚአብሔር እምበር እስራኤላውያን ከሓስቦም እንከሎ ፉሊ ህዝቢኦም ነይሮም ናቶም ናይ ገዛ ርእሶም እንታይ ደለዎም ተዳኢልና እምበር ካልቸር ደለዎም ባህሊ ናይ ኣምላኽ ደለዎም ኣህዛብ እንተዳ መፂና ኸኣኒ ካብ እስራኤል ብስጋ ወፃኢ ብሙሉኦም ኣብ ምድሪ ደለው ኸኣ ኣህዛብ ይበሃሉ ናቶም ናይ ገዛ ርእሶም መንፈሳዊ ካልቸር ከኣለዎም ጣዖታት የምልኹ ከም ድልየቶም እዮም ከኣድነብሩ ማለት ኣብ መጽሓፍ ቅዱስ ሓደ ግዜ ርኢና ኣለና እስራኤላውያን እግዚአብሔር ክዛረቦም እንከሎ ካብቲ ሓደ ምኽንያት እግዚአብሔር ምዝራቡ ዘማዕበልዎ ካልቸር ወይ ድማ ባህሊ እንታይ እዩ ነይሩ እንተዳኢልና ኩሉ ግዜ ንእግዚአብሔር ነቲ ዘይረ ኣምላኽ ናይ ባህሪ ኣምላኽ ዝኾነ ኣምላኽ ብባህሪኡ ኣምላኽ ዝኾነ ንዕኡ ጥራይኦም ዘምልኹ ነይሩ ምስጋድ ንዕኡ ምዃኑ ጥራይኦም ዝፈልጡ ኣብ መጽሓፍ ኣስቴር ሓደ ግዜ ተዳሪኢናዮ ማርዶካይ ወይ ድማ ሃማን ናብ ክብ ዝበለ ሓላፍነት ምስ መጸ ኩሎም ክሰግድሉ ምስ ጀመሩ ማርዶካይ ኣይሰገደሉን ኣብ ግዜ ስደት መንፈሳዊ ባህሉ ዓቂቡ ዝኸይድ ናይ ኣምላኽ ሰብ እዩ ግን ከኣሱ ጥራሕ ኣይኮነን ከኣኒ እቶም እንታይ ኢሎም ክዛረቡ ከለው ኣብ ኩሉ እንታይ ኮይኖም ደለው ፋሕ ኢሎም ወይ ድማ ተዘርዚሮም ናጽእሶም እንታይ እዮም ኢሎም ፉሉይ ህዝቢ እዩ ከመይ ማለት እንተዳኢልና ከምዚ ሕጂ ንሕና ኣብ ካናዳ መጺናስ ኣብ ዝተፈላለየ ቦታ ወይ ድማ ኣብ ዝተፈላለየ ከተማታት ንነብር ዘለና ንሳቶም ከዓ ኣብቲ እዋንቲ ኣብ ኩሉ ከተማታት ናይታ ሃገር እንታይ ኮይኖም ነይሮም ፋሕ ኢሎም ግና እንታይ ነይሮም ተዳኢልና ፉልያት እዮም ነይሮም ኣይሁድ ምዃኖም እስራኤላውያን ምዃኖም ነቲ ብባህሪኡ ኣምላኽ ድኾነ ኣምላኽ ጥራሕ የምልኹ ምዃኖም እንታይ ይገብሩ ነይሮም ተዳኢልና ይፍለጡ ነይሮም ሃማን ድማ ንጉስ ኣሕሽወሮስ ኣብ ማእኸልቶም ኣብ ኩለን ሃገራት መንግስትኻ ዘለው ኩሎም ህዝብታት ሓደ ፍሉይ ህዝብን እተዘርዘረ ፍሉይ ዝበለ ኣሎ ኢሎም እንታይ ዝኾነ ፍሉይ ህዝቢ ኣብ ኩሉ ከዓ እንታይ ዝኾነ ዝተዘርዘረ ፋሕ ዝበለ ማለት ሕጎም ከዓ ካብ ኩሎም ህዝብታት እንታይ ኢሎም ፍሉይ ንሕግታት ንጉስ እውን እንታይ ይገብሩን እዮም ኣይሕልውን እዮም መቸም ነዚ ነገራት እዚ ክገብር ዝገበሮ ነገራት ንሓደ ማርዶካይ መቕታል እንታይ ኮይኑ ስለዝተረኣዩ ንእሽተይ ኮይኑ ስለዝተረኣዩ እኩይ ስለ ዝኾነት ምኽሩ እንኮላይ ነቲ ህዝቢ ኣታክመታን ክገብሮ ነቲ ህዝቢ እንኮላይ ብሌም ገይርዎ ማለት ግና ካብቲ ዝገለጾ ዋላ እኳ ብሌም ንምግባር ወይ ድማኒ ንዕኦም ንምጥቃን ደኣ እዚ ነገራት ይጠቀመሉ እምበር እቲ ሓቂ ግን ንሱ ፍሉይ ህዝቢ ምኽንያቱ ናይ ኣምላኽ ህዝቢ ስለ ዝኾነ ናይ ኣምላኽ እንታይ ኣለዎ እንተዳኢልና ባህሊ ኣለዎ ናቱ ስርዓት ኣለዎ ኣሜን ስለዚ ኣብ ሓድሽ ኪዳን ከዓ ክንመጽእ እንከለና
بريئوت منفساوي عالم برايا ناي أملاخ نابزينا حجي خدمت نافت منفساوي بحل دبل حساباتنا خدمت انت دا خوينا أملاخ زفلطو انت دايلنا حجي سلسته دنبه يوم دلو ويدما سلسته كاتاغوري يوم دلو اتوم كلتا كاتاغوري افت حدا نغرات يسامعوا يوم افت حدا كاتاغوري بحدا نغرات كنطرنفوم نخلينا مصحف قدس كا كومو سلاز طرنفوم من يمسيلهم اسرائيل አለው አህዛብ አለው ማህበር አምላክ ቃል ዛ ማህበር ኤፌሶን ካላይ ምዕራፍ ክነግረና ሁሉ እንታይ ይድብለና ካብዞም ክልተ ሓደ ሐዲስ ሰብ ኢልዋ ደሎ ታስጉኡ ታ ማህበር ያ ማለት ዛ ማህበር እዚ አሕጂ ተረዲኹም እንለኹም ኣብዚ ምድር እዚ ከም ሰባት ናትና ነናይ ገዛ ርእስና ሃገርን ህዝብን ሕብረተሰብን ኮሎና ኣብ ኩሉ ዓለማት ፈሒላ ደላ ምሽ እንታይ ኢልዋ ደሎ ታ ኣብ ኩሉ ትመልእ ምልአቱ ኢልዋ ደሎ ኤፌሶን ቀዳማይ ምዕራፍ ኣብቲ መወዳእታ ኣብ ኩሎም ትመልእ እንታይ ምልአቱ ኢልዋ ደሎ ኣብ ኩሉ ዓለም ፈሒላ ደላ ማለት ወይ ድማ ታ ዩኒቨርሳል ቸርች ማለት ማህበር እዚኣ ሕጂ ካብዚኦም ክልቲኣ ማለት ካብ ህዝብን ካብ አሕዛብን ማለት እዞም ህዝብን አሕዛብን ዝባሃ እዞም ህዝብን እስራኤልን ዝባሃሉ ድማኒ ወይ ድማ አይሁድን ተባሂሎም ደለው አፍቲ ደይ ምእማን ድባሃል ካታጎሪ ክልቲኦም ሓደ እዮም ግናኸኒ እቲኦም ስጋ ሕጂ ነቲ ናይ ቀደም ናይ አብርሃም አምላኽ ኢሎም ዘምልኹ የምልኹ ስለዘለው ስቲል ስጋ ሕጂ ግን ተስፋ ኣለዎም ተስፋ ስለዘለዎም ግን ስጋ ሕጂ ዘይተበትከ እንታይ ኣለዎም ተዳኢልና ኮቨናንት ኣለዎም ኣብዚ ሕጂ እዚኦም ዘለው በዚ ዝኸድዎ ደለው መንገዲ ድሑናት ዲዮም እንተዳኢልና ድሑናት ኣይኮን ካብኡ መጺኦም ብመንገዲ ምእማን ናይ ኢየሱስ ክርስቶስ ጥራዮም ክድሕኑ ዝኽእሉ ከም ማለትና ኣይኮነ ኣብዚ ሓደ ካታጎሪ ከዓ ኣብ ክልተ ይፍለዩ ማለት እዩ ነቲኦም ክልተ ሓዊስካ ብምኽንያት ደይ ምእማኖም ስጋውያን ተባሂሎም ክፍለጡ ከለው እቶም ዝኣመኑ ካብዚኦም ክልተ ሓደ ኮይኖም ደለው ከዓ ብምኽንያት ምእማኖም ከዓ መንፈሳውያን ተባሂሎም ይፍለጡ ስለዚህ ሕጂቲ ናይ ኣምላኽ ረኣያ እምበኣር እንታይ እንተዳኢልና መንፈሳውያንን ስጋውያንን እዩ ዝፈልጥ እንታይ መንፈሳውያንን ስጋውያን ስለዚህ ነው እምበኣር ብዛዕባ መንፈሳዊ ባህሊ ኢልና ክንዛረብ እንከለና መጀመርታ ካብ አይደንቲቲ ኢና ንጅምር ብዛዕባ ባህሊ ክንዛረብ እንተዳኣ ክንክእል ኮይና ኤርትራዊ ባህሊ ክትክተል ክትክእል ኣለካ ተባሂሉ ከም ግዴታ ካብ ንእሽቱ ኣትሒዙ ፕራክቲስ ክገብሮ ኣዶፕት ክገብሮ ናቱ ክገብሮ ክነብረሉ እንተዳኣ ክኽእል ኮይኑ ኤርትራዊ ኮይኑ ክውለድ ክኽእል ኣሎ መጀመርታ ኤርትራዊ መንነት ክህልዎ ክኽእል ኣሎ ስለዚ ባህሊ እቲ ናቱ ምትሓሓዙ ምስ ምንታይ እንተዳኢልና ምስ አይደንቲቲ ምስ መንነት ዝተተሓሓዘ መንፈሳዊ ባህሊ ኢልና ክንዛረብ ከለና እምበኣር ካብ መንፈሳዊ ሙሃን ይጅምር ማለት ካብ መንፈሳዊ ሙሃን ይጅምር ስለዚህ እምበኣር ቤት ናይ ኣምላኽ ሪኦተ ወይ ድማ ብሪኦተ መንፈሳዊ ዓለም ኣምላኽ ንኣመንትን ነዚኣመንትን ነዚኦም ክልተ ክርኢን ከሎ ነቶም ኣመንቲ መንፈሳውያን ኢሉ ይጽውዖም መንፈሳዊ መንነት ኣለው ካብዚ አይና ሕጂ ክንጅምር ዘለና ነቲ መንፈሳዊ ባህሊ ክንነብሮ ነቲ መንፈሳዊ ባህሊ ፕራክቲስ ክንገብሮ መኸነርእዮ ነቲ መንፈሳዊ ባህሊ ክንዕቅቦ ነቲ መንፈሳዊ ባህሊ ከነመሓላልፎ ድብሉ ነገራት እቶም ካራክተር ናይቲ መንፈሳዊ ባህሊ ንዕኦም ክንነብሮም እንተዳ ክንክእል ኮይና መጀመርታ ካብ መንፈሳውያን ድብል ክንጅምር ክንክእል ኣለና መጽሐፍ ቅዱስ ክነገረና ከሎ ከምዚ ይድብለና እቶም ስጋውያን ኢሉ ሮሜ ሻምናይ ምዕራፍ ክዛረብ ከሎ ንኣምላኽ ከስምርዎ ኣይኮነሎም ኒሉ እስኪ ስጋውያን ንበል እቶም ስጋውያን ንኣምላኽ እንታይ ክገብርዎ ይክእሉን እዮም ከስምርዎ ኣይኮነሎም ሓንሳ ሓግዙኒ ስጋውያን እስኪ ንበል መጽሐፍ ቅዱስ ይኸም ድብል ደሎ ምሽ ሓቂ ስለዚ ስጋውያን ኢልዎም ደሎ ንመን እንተዳኢልና ኖርማል ወይ ድማ በቲ ናይቲ መጽሐፍ ቅዱስ ኣዘራርባ መንፈሳውያን ዘይኮን ሓቂ ስለዚህ እዚ እንታይ እንተዳኢልና እምበኣር
ነዚኦም ካልኦት ሕብረተሰባት ብሙሉኦም ኣብ ዘለው ይሓሉ ብስጋ ናይ ድሌቶም ሕብረተሰብ ኣካል ይኹኑ ግን በቲ መንፈሳዊ ርኢዮተ ኣምላኽ ነዞም ሰባት እዚኦም ክፈልጦም ከሎ ስጋውያን ኢሉ እዩ ዝፈልጦም ሽዑ ክዛረብ ከሎ ናባና ክመጽእ ከሎ ግን እንታይ ኢሉ መሲልኩም መንፈስ ኣምላኽ ሓዲርኩም እንተዳ ሃልዩ ግና እንታይ ኢሉ ሽዑ መንፈሳውያን እምበር ስጋውያን ኣይኮንኩም ቶም መንፈስ ኣምላኽ ዘለዎም ወይ ድማ መንፈስ ኣምላኽ ሓዲርኩም እንተዳ ሃልዩ ግና መንፈሳውያን እምበር እስኪ መንፈሳውያን ንበል ሕጂ ነቲኦም ስጋውያን ኢሉ እንተዳ ሓደ ካታጎሪ ሂብዎም ንዓኻትኩም ግን ሓንቲ መፍለይ መንፈስ ኣምላኽ ሓዲርኩም እንተዳ ሃልዩ ንስኻትኩም ግን መንፈሳውያን ኢኹም እንተዳ ኢሉ እንታይ ኢሉሎ ማለት ሕጂ ስጋውያን ኣለው መንፈሳውያን ኣለው ናይ መንፈሳውያን ምዃንኩም ምዞም ስጋውያን እዚኦም ከዓ ከም ዘይኮንኩም ካብዞም ስጋውያን ተባሂሎም ደለው ክሊ ካብኦም ከዓ ወፂኹም ከም ዘለኹም መለለይኡ ሓንቲ እዩ ኢሉ እንታይ እንተዳ ሃሊኩም መንፈስ ኣምላኽ ሓዲርኩም እንተዳ ሃሊ እዚኣ ብዙሕ ግዜ ይዛረባ እዚኣ ሓንቲ ዴፊኒሽን እያ ወይ ድማኒ ሓንቲ ቅድመ ኩነት ጥራይ ኣደላታ እንታይ ምእማን ትበሃል እዚ ምስ ህያባት መንፈስ ቅዱስ ምስ ካልእ ምዝራብ ቋንቋታት ምስ ገለ ዝተተሓሓዘ ነገራት ኣይኮነ ምስ ኣማኒ ምዃን ማለት መጽሓፍ ቅዱስ ታይል መሲሉ ኤፌሶን ቀዳማይ ምዕራፍ 13 ክዛረብ ከሎ ንስኻትኩም ድማ ኢሉ ናይ ምድሓንኩም ቃል ወንጌል ምስ ሰማዕኹም ብኡ ድማ ምስ ኣመንኩም ብናይ ተስፋ መንፈስ ቅዱስ እንታይ ኮንኩም ተሓተምኩም ኣብዚኣ ንእሽተይ ክዛረብ ፕሊስ ተረድኡ ኣብዚኣ ንእሽተይ ክዛረብ ማሕተም ባይዘው ኣነ ድገርመኒ ነገራት ናይ መጽሓፍ ቅዱስ እንታይ ምዃኑ ክነግረኩም ኩሉ ምሳሌያዊ ኣዘራርባ ተጽሒፉ ደሎ ኣብ መጽሓፍ ቅዱስ እንተዳ ርኢኹሞ ብትኽክል ነቲ ሓይሊ ነቲ ዓቕሚ ነቲ ዕዮ ተደልዩ ደሎ ሓሳብ ብትኽክል ክሃርም ዝኽእል ሓሳብ ኢኹም ትረኽቡ ገለ ኸባታቶም ክተወሰልኩ ኣብ መጽሓፍ ቅዱስና ማይ ቢሖቕ ድብል ዶ ተጠቂሙ ልሓቂ ብዙሕ ግዜ ምሽ ሓቂ ካብ ማይ ቢሖቕ ፈሪሳውያን ተጠንቀቑ ኢሉ ምሽ ሓቂ ማይ ቢሖቕ ሲ ክሓስብ ከለኹ ዝገረመን ነገራት ማይ ቢሖቕ እንታይ ባህሪ እዩ ደለዎ ማይ ቢሖቕ ናቱ እንታይ ድበሃልቲ ናቱ ኣብ መጻጽኡ ካበይ ማይ ቢሖቕ ኣሓትና ትፈልጦ ይኽን ሰንሰርሓሉ ስለ ዝኾንክን ማለት እዩ ማይ ቢሖቕ ካብ ናይ ዳሓለፈ ዝነበረ ዝተለውሰ ዝተረፈ ኢኻ ተትርፍ ሓቂ ደ ከምኡ ድዩ ተደይ ተጋጊ ዳሕራይ ምስ ወፃ ከይትዛረባ ሃገር ሰላም ካብኡ ኢኻ ተትርፍ ምሽ ስለዚ ዝተረፈ እዩ ማለት ናይ ምንታይ እንተዳ ኢልና እምበር ናይ ቀደም ናይ ዓሚ ዋላ ክኸውን ይኽእል ናይ ዓሚ ኣይከውኒ ናይ ዓሚ ኣባ ሕማቕ ናይ ግድን ገለ ግን ክስታይ ይብሉን ምሽ ግዜ ሊሚት ግን የብሉን ሃገር ሰላም ናይ ዓሚ ኣይከውኒ ናይ ዝሓለፈ እዩ ሓቂ ሓድሽ ኣይኮነ ኣብቲ ካራክተር ከዓ እንታይ ኣለዎ መሲልኩም ሕጂ ባህሪኡ መርኣይዎ ኣብቲ ዓቕሙ ከዓ ረኣይዎ ነቲ ብዙሕ ንእሽተይ ምስ ኣተዎ ከዓ እንታይ ባህሪ ኣለዎ ናይ ምብኳዕ ባህሪ ከዓ ኣለዎ ስለምንታይ እዩ ከምኡ ዝብሎም ዘሎ እንተዳ ኢልና እምበር ሕጂ እሱ ስለ ዘይኮነ ትምህርተይ በቲ ሓደ ወገን እቲ ግዜ ምስ ምምፃእ ናይ ኢየሱስ ክርስቶስ እቲ ዲስፐንሴሽን ወይ ድማ እቲ ምቃል ግዜ ተወዲኡ ናብ ካልእ ምቃል ግዜ እዮም ዝኸዱ ደለው ተረዲኹም ኣለኹም ካልኣይ ከዓ ትምህርቲ ስለ ዝኾነ ከዓ ትምህርቲ ከዓ ሓያል እዩ እንታይ ናይ ምግባር ተኽእሎ ኣለዎ ናይ ምብካል ተኽእሎ ከዓ ኣለዎ ማለት ነዚ ክልቲኡ ነገራት ፊት ክገብር ዝኽእል እዩ ማለት እዩ ማይ ቢሖቕ ማሕተም ሓደ ግዜ ኣነ መጀመርታ ኣብቲ ጎይታ مقبالي نبرة الجزء نازق على زق سمع خلهم من الواش حجي خم عينت كم تناتي نبرة تحساس وا لكم سوا تداخلهم متان أبو أمره تسألوا نجارات على ما حتى منفس كدوس كبه الكولوس أو وش تخص ما حتى مدلك أخويني يسمع معك ما حتى سيل زين نفولت أمال زمان تقولوا دلهم كم عين سئل لكم ماله تاي مالتي مسير كم يكونن تاي دا ما حتى دتقملوا دلهم نايوان النت ملكت
ኣብቲ እዋንቲ ማሕተም ዝጥቀሙ ስቲውል ዝጥቀመሉ ማሕተም ናይ ዋንነት ምልክት መሰይነይ ትፍትሕዋ መሲላትኩም ስታሮሜሻ ምናይ ምዕራፍ ደላ እቲ መንፈስ ኣምላኽ ዘይብሉ ግና እንታይ ኣይኮነን እንታይ ትብላላ ናቱ ኣይኮነን ትብላላ ናይ መን ኣይኮነን መሲላትኩም ታ ናቱ ትብላ ክንድ ስም ተጠቂምላ ደሎ ናይ ክርስቶስ ኣይኮነን ማለት መንፈስ ቅዱስ እንተ ደይብሉ ኮይኑስ ናይ ኣምላኽ ኣይኮነን መንፈስ ቅዱስ እንድሕር ኣለዎ ኮይኑ ግን ናይ ኣምላኽ እዩ ማለት ስለዚ ኣምላኽ መረጋገፂ መንፈስ ቅዱስ ሃብ ኣባና ምስ መፀ እንታይ ኮይና ኣለና እንተ ዳይልና እምበር ናይ ኣምላኽ ህዝቢ ተባሂልና ኣለና ማለት በቲ መንግስቲ ድብል ነገራት ክንዛረብ ኮለና ከዓ ካብቲ ግዝኣት ጸልማት ኣውጪው ናብ መንግስቲ ፍቁር ወዱ ስለ ዘእተወና ከዓ በዛ ማሕበሩ ከዓ እንታይ ያላቶ ኣምላኽ እንተ ዳይልና መንግስቲ ኣላቶ ስለዚ መንግስቲ እንታይ ያለው እንተ ዳይልና እምበር ህዝቢ ኣሎ ንጉስ ኣሎ እንታይ ከኣሎ እንተ ዳይልና ከኣኒ መخيدي ወይ ድማ መካየድ ደንቢ ይኻአሎ ማለት ካልቸር ናቱ ናይ ገዛ ርኡሱ እንታይ ያለው እንተ ዳይልና ባህሊ ኣለዎት ሕብረተሰብ ካብ ካልኦት ሕብረተሰብ ዝፈልዮ ማለት ብናይ መጽሐፍ ቅዱስ ኣዘራርባ ናብ ኤፌሶን ክንመጽእ እንኮለና ነዞም ኣብ ጎይታ ዘየለው ብምኽንያት ምእማን ከዓ ወይ ድማ ብመንገዲ ምእማን ከዓ ናብ ጎይታ ዘይመጹሞ ናቱ ዘይኮኑ መንፈሳውያን ተባሂሎም ከዓ ዘይተጸውዑ መጽሐፍ ቅዱስ ክዛረቦም እንከሎ በቲ ቀደም ዝነበርዎ መለክዒ ኣዘራርባ ናይ ሰብ ኤፌሶን ክዛረብ ከሎ ቀደም ከም ንብረት ዝዓለም እዚኣ ከም ትሕጅ መንፈሱ ኣብቶም ደቀ ዘይምእዛዝ ዝገብሮ ዘሎ ሓለቃ ስልጣናት ኣየር ተመላለስኩም ብበደልኩም ከዓ በኣበሳኹም ከዓ ምውታት ዝነበርኩም ኢሉ ስለዚ ንስኹም ዝነበርኩም ኢሉ እንተ ደኣ ተዛሪቡ ብዛዕባ ፓስት ሕጂ ግና ካብኡ ወጪኹም መንፈሳውያን ኮይንኩም እንተ ደኣ ኢሉ እቶም ኣብኡ ደለዎም በኣር እንታይ እዮም ደለዎም እንተ ደኣ ኢሉ ኣብ ትሕቲ ግዝኣት ናይ ሰይጣን እዮም ዘለዉ ማለት ኣመሓዳሪ ኣለዎም ክልተ መንግስታት እየን ደለዋ ነናተን ምምሕዳራት ዘለወን ነናተን ባህሊ ዘለወን በቲ መንፈሳዊ ርኢዮተ በኣር ኣምላኽ ክርኢ ከሎ ክልተ ሕብረተሰብ እዩ ዝርኢ ማለት እዚ ምእመን እዚ ሓደ ርእሱ ዝኸኣለ ኣምላኽ ዝሪኦ መንፈሳውያን ተባሂሉ ዝጽዋዕ ሕብረተሰብ ኣይ ኣሜን መንፈሳዊ ሕብረተሰብ እዚ መንፈሳዊ ሕብረተሰብ እምበኣር መጽሐፍ ቅዱስ እዞ መጽሐፍ ቅዱስ ዝብሎ ካብኡ ተመርኩይሱ ከዓኒ ብኡ ክኸይድ እንከሎ ካልቸሩ ዝገብሮ ወይ ድማኒ ባህሊ ዝገብሮ እንታይ እንተ ደኣ ኢልና ኣለዎ እዚ ኣብቲ ድመጽእ ደሎ ክንሪኦ ኢና ሱ ሕጂ ኣነ ናብቶም ዲቴይል ኣይኮንኩን ክዛረብ ደለ ብዛዕት ባህሊ እየ ክዛረብ ደለ ግን ኣምላኽ ባህሊ ፍልይ ዝበለ ባህሊ ግን መንፈሳዊ ባህሊ ግን እንታይ ገብረልና እንተ ደኣ ኢልና ይደልየና እዩ ኣሜን ኣብቲ ዓውደ ንባብ ክዛረብ እንከሎ ነቲ ዓውደ ንባብ እሞ ሊትራሊ ድሓን ንምፃያ ግን ካልእ ፍጻመ ኣጋጢሙ ነይሩ እንተትኸውን ከዓ ነቲ ካልእ ዘጋጠመ ፍጻመ ብምጥቃስ ልክዕ እዛ ነገራት እዚኣም ተጠቀመላ ኢሉ እየ ድዛረባ ኣብ ቆሮንጦስ ቀዳም ሳልሳይ ምዕራፍ እንተ ደኣ ሪኢኹሞ ብዛዕባ ሰብ ቆሮንጦስ ከም መንፈሳውያን እንታይ ኢሉ ተዛሪብዎም ኣሎ ቀዳማይ ምዕራፍ ቆሮንጦስ ራእዩ እንታይ ኢሉ ተዛሪብዎም ሳልሳይ ምዕራፍ ካብ 1-3 ራእዩ ኣሕዋቴ ኣነ ከምኒ ስጋውያን ራእዩ ሕጂ ስጋውያን ኢኹም ድብል ደሎ ነኖ ምክንያቱ ብመንፈሳዊ ብርኢዮተ መንፈሳዊ ዓለም ኣምላኽ ክርኢ ከሎስ ክልተ ደንበይ እዩ ድርኢ ምሽልና ኣለና እንታይ መንፈሳውያን ስጋውያን ስለዚ እቶም መንፈሳውያን ዝበሃሉ ይንበርዎ ኣይንበርዎ እዚኣ ፕሊስ ተረድኡኒ ካብዚኣ ክንጅመር በጃሃቱ እዚኣ ከስምራላ ነቲ ክነብርዎ ዝግብኦም ኣነባብራ ይንበርዎ ኣይንበርዎ ኦኬ ይንበርዎ ኣይንበርዎ ኣመንነት ብምኽንያት ኣሚኖም ምእታዎም እሞ መንፈስ ቅዱስ ኣብኦም ምህላው ኣምላኽ ክሪኦም ከሎ መንፈሳውያን ኢሉ ይድርዮም ደግመልኩም ነቲ ዝጥለቦም ይንበርዎ ኣይንበርዎ ኦኬ
ይንበርዎ ወይ ድማ ኸፊላዊ ይንበርዎ ኸፊላዊ ይንበርዎ ወይ ድማ ኸፊላዊ ነቲ ዘይነበርዎ ንኽነብርዎ ይጽዕሩ ይሃሉ whatever ታ መንገዲ ሓንቲ ስለ ዝኾነት ብምእማን ኣቢሎም ምስኣተው መንፈስ ቅዱስ ከዓባታቶም ምስኮነ ግን መንፈሳውያን ተባሂሎም እዮም ዝጽውዑ በመንነቱ ነቲኦም ግን ስጋውያን ብምኽንያት ደይ ምእማኖም ሕጂ ምስኣተኻዮ ኣብቲ ደንበ ታይ ክትገብር ክትከል ኣለካ እንተ ዳኢልና ባይ ዘ ወይ በዚያ ነገራት እዚኣ ኸረዳ ተጻዋታይ ኩዕሾ ኮይንካ ናብ ሜዳ ክትኣትው እንከለኻ ናይ ኩዕሾ ኣንፈት ዝበሃል ነገራት ደይብልካ በየን ከም ትኸይድ መን ቁፅሪ ክንደይ ብቁፅሪ ክንደይ ጻወት ገለመለ እንተ ደኣ ደይ ትፈልጥ ኮንካ ናብ ሜዳ ተደኣ ተኻይሸካ ምሽ ሓቂ ኣገር ሰላም ናብ ሜዳ ኩዕሾ ክትኣትው እንተ ደኣ ትክእል ኮይንካ ከም ትሕጊ ጌርካ ክትጻወት ክትክእል ኣለካ ስለዚ መጀመርታ ተጻዋታይ ተባሂልካ ኣለኻ ማልያ ተዋሂብካ ኣሎ whatever ዋላ እንታይ ድበሃልኩን ዋላ ፔንችኹን ገለመለ ማለት ዳሕራይ ግን ናብ ሜዳ ክትወርድ ከለኻ ግን ድጥለበካ እንታይ እንተ ደኣ ኢልና ከምቲ ሜዳ ወይ ድማ ከምቲ ሕጊ ዝጠልቦ ጌርካ ክትጻወት ክትክእል ኣለካ መንፈሳውያን ምስተባሃልና እዚ ባህሊ ንብሎ ደለና እምበኣር እዚ ካልቸር ንዕኡ ክንነብሮ እንታይ እንተ ደኣ ኢልና ዲማንድ እዩ ጠለብ እዩ መጽሓፍ ቅዱስ ዝሓቶ እዩ ምክንያቱ መንፈሳዊ መንነት ስለ ደሎና ከምዚ ከማይ ተደይ ኮይንኩም መቸም ሓበሻ ተባሂሉ whatever ኢትዮጵያዊ ወይ ድማ ኤርትራዊ ኮይኑ እንጀራ ይበልዕኒ ዝብል ሰብ እንተ ደኣ ሃልዩ I don't think so እንጀራ ደይበልዕ ሰብ ኣሎ ምክንያቱ ካብ ብንእሽተና እንታይ ጌርና እዩ ምፍታውን ደይ ምፍታውን ካልዩ ካብ ብንእሽተና ግን ዕቢና እዩ ሓቂ ደ ለሚድናዩ ኢና ምክንያቱ ተወራሪሱ ዝመጻና ነገራት ስለ ዝኾነ ኣብ መንፈሳውነት ዘሰይም ቃል ኣምላኽ ዝጠልቦ ክንነብሮ ዘለና እነባብራ ግዕዞ ወይ ድማ መንፈሳዊ ባህሪ እንሕተቶ ኣሎ ግን እንታይ ስለ ዝኾንና መንፈሳውያን ስለ ዝኾንና ስለዚ ብዙ ክዛረቦም ከሎ ሐዋርያ ጳውሎስ እንታይ ኢሎም መሲሉ ከም መንፈሳውያን ዘይኮነስ ከም ስጋውያን ኢሉ ተዛሪቦ ራይ ኣሕዋቴ ኣነ ከም ስጋውያን ካልኣይታ ከምንታይ መሲልኩም ከም ንቆልዑ ብክርስቶስ እምበር እዚ ሕጂ ኣርእስተይ ስለ ዘይኮነ ብዙሕ ተዛረቡ ከም መንፈሳውያን ክዛረበልኩም ኣይኮነለይኒ ሕጂ ከምኡ ደብሎ ደሎ ኣባ ኣእልኡ በቲ ድሪኦ ደሎ ኣካይዳ ንዕኡ መወከሲ ብምጥቃም ከምቲ መንፈሳውያን ኮይንኩም ክትነብርዎ ዝግባኣኩም ኣይኮንኩም እንትነብሩ ደለኹም ይድብል ደሎ እምበር መንፈሳውያን ኣይኮንኩም ኣይኮነን ድብል ደሎ ኣብ ታሕቲ ስጋውያን ምዃንኩም ዶ ይኮነን ትብል ነገራት ሕጂ ምስቲ ላዕሊ ኸነገናዝባ ከለና ልክዕ ነቲ ሓሳባት ኢንፈሳይስ ምግባር ወይ ድማኒ ከስምረሉ ስለ ዝደለየ እዩ ዝዛረብ ደሎ እምበር ምስቲ ካልእ ዝመሃሮ ሓሳባት ምስኡ ስለ ዝተፋለሰ ይኮነ መንፈሳውነት ወይ ድማ መንፈሳዊ መንነት ብምኽንያት ምእማንካ ናብቲ ደንበ ብምእታውካ እትረኽቦ መንነት ግን እቲ ተሪኦ ደለኻ ባህሪ እዩ ዝዛረብ ደሎ ሕጂ ግናኸ ስጋውያን ስለ ዝኾንኩም ደይኮነ እንደኣሞ ሕጂ ከም መንፈሳውያን ደይኮነስ ከም ስጋውያን ዝፅሕፈልኩም ከም ንቆልዑ ክዛረበኩም ገለ ክብሎም ከሎሲ ሽዑኡ ከመይ ጌርካ ግን ስጋውያን ትብለና ገለ መለ ዓይነት ንድብል ሕልና ውስነ ሞጎት ክምልስ እንከሎ ወሞ እንታይ ደኣ ክብል ሞ ስጋውያን ስለ ዝኾንኩም ደይኮንኩም እንዳኣስ ትገብሩ ዘለኹም ዓይነት እዩ ዝዛረብ ዘሎ ሃገር ሰላም ሞዚ ዳዕዶ ናይ መንፈሳውያን ጠለብ ዲ መንፈሳውያን ክነብርዎ ዝግብኦም ናብ ራድዩ ደኣሞ እዩ ድብል ደሎ ማለት ደስ እትደወዮ ፋዘራ ሽዑ ከምዚ ኢልዎ ገና ይከኣልኩሞን ኢሉ ገና ስጋውያን ስለ ዝኾንኩም እንታይ ፀባ መገብኩኹም ዕጹም ብልዒ ኣይኮነን ገና ኣይከኣልኩሞን ሕጂ እኮ ኣይትክእልዎን ኢኹም ቅንእን ባእስን ካብ ዝህልወኩም ስጋውያን ምዃንኩም ዶ ኣይኮነን ሽዑ እንታይ ኢሉ ከም ባህሊ ሰብዶ ትኸዱ ኣይለኹም ከም ምንታይ ከም ባህሊ ካልኦት ሰባት ማለት ለካ ሕጂ መንፈሳውያን እምበኣር ከም ባህሊ ካልኦት ሰባት ኣይኮኑን ክኸድዎ ደለዎም ናቶም ናይ ገዛ እርሶም ካልቸር ኣለዎም ማለት ናቶም ናይ ገዛ እርሶም ባህሊ መንፈሳዊ ባህሊ ድበሃል ኣሎ ማለት እዚኣ ኸስምር ደለ መንፈሳዊ ባህሊ ዝበሃል ኣሎ ባህሊ ኩሉ ሰብ ዝበሃል ከኣሎ ባህሊ ምንታይ ባህሊ ስጋውያን ዝበሃል ከኣሎ ማለት እዚ ሕጂ ንዕኡ እዚ ኣካይዳ ሕጂ ኣብዚኣ ንሰብ ቆሮንጦስ ዝተራእየት ተርእዮ ይዛረብ ስለ ዘሎ እሳ ደይኮነት ካልእ ዓይነት ተርእዮ እንተትርአኻ ተረዲእኹም እንለኹም ልክዕ ነዛ ነገራት እዚኣ ምተዛረበላ ከም መወከሲ ግን እታ ዝተራእየት ካልእ ዓይነት እንታይ ተርእዮ ከም መወከሲ ምተጠቀመ ነይሩ ማለት
ሕጂ ኣብዚ ኣዲ ዛረባ ደሎ ስፔሲፊክ ነዛ ተርእዮ እዚኣ ስለ ትውክል እያ ማለት ግና እቲ ሓሳቡ ንምንታይ እዩ ዝውክል ተዳኢልና ዋላ ንኻልኦት ዓይነት ተርእዮታት ብምልኦም ናይ ስጋውያን ኣካይዳ እንተዳኣ ክስታይ ኮይኑ ልክዕኹም እዩ ማለት ከም መንፈሳውያን ኣይኮንኩምን ዘለኹም ይድብለና መንፈሳዊ ባህሊ ኣይኮንኩምን ሒስኩም ዘለኹም ይድብለና መንፈሳዊ ባህሊ ክህልወኩም ክኽእል ኣለዎ ይድብለና ስለዚህ ባርቲ ካራክተር መጽና ክንዛረብ ኮለና ባር እቲ ደንበ እዚ ካብዚ ኢና ሕጂ ንብገስ ካብዚ ክንብገስ ኮለና ምስ ግዜ ምሕጻር ኣብዞም ነገራት እዚኦም ተዛሪበ ክውደ ተሓሳባተይ መጀመርታ ክትሕዘኩ እንታይ እዩ ዝዛረብ ደሎ ሪኦቶ መንፈሳዊ ዓለም ባህሊ ወይ ድማ ካልቸር ናይቲ መንፈሳዊ ባህሊ ድበሃልሲ ከመይ እዩ ኣምላኽ ድሪኦ ዝዛረብ ደለኹም ሽሓቂ ኣምላኽ ቀድም ድሪኦ ዝነበረን ሕጂ ዝሪኦ ሕጂ ማሕበሩ ሲ ካብ ካልኦት ፈልዩ ድሪኣ ነዛ ማሕበሩ እዚኣ ሕጂ እምበኣር መንፈሳውያን ወይ ድማ ዝኾነ ይኹን መንፈሳውያን ኢሉ ዝፈልጣ ነዛ ማሕበሩ እዚኣ እዛ ማሕበሩ እዚኣ ከዓኒ በቲ ኣይደንቲቲ እንታይ እንተ ዳኢልና መንፈሳውያን መንፈሳዊ እንድሕር ኮይኑ ከዓ እንታይ የድልዮ ኢና ሕጂ ንብል ደልና ማለት እዩ መንፈሳዊ ባህሊ እቶም ብድሕሪ ሕጂ ንምሃሮም ሶሪ እንታይ እንተ ዳኢልና መንፈሳዊ ባህሊ ኢና ክንምሃር ግን መጀመርታ ባይታ ከነንጽፍ እንክላለን ዛዕባ እንታይ ንዛረብ ከም በዛ ኣብ እምሮይ ደሎ ስእላዊ መግለጽ ነዛ ተዛሪበ ክስተክገብር እሞኒ ድሕራይ ክንሰምዕ እንከለና ካልኦት ኣገልገልቲ ክመፁ ከለዉ ኣብዚ መዕረፊ ኮይና መታን ክንሰምዕ ሕራይ ኦኬ ስጋውያን ዝበሃሉ ኣለዉ መንፈሳውያን ዝበሃሉ እዞም መንፈሳውያን ዝበሃሉ ኣምላኽ ዝዋንኦም ኣምላኽ ዝመርሐ መንግስቲ ዘላቶ ሕጂ ነቶም ንኡሳን ኣርእስቲ እንመሃሮም ዲማንድስ ክንገብሮም ኣለና ክንኩስኩሶም ኣለና ክንዕብዮም ክንክእል ኣለና ክንነብሮም ክንክእል ኣለና ድበሃል ነገራት ክንመሃር ኮለናሲ ንሕና ኣብዚ ብምዃን ካብዚ ብሪኦተ መንፈሳዊ ዓለም ካልእ ሕብረተሰብ ዘሎ ፉልያት ምዃንና ንዕኡ እንሪእሉ ዘይምትሕውዋስ ክንገብሮ ዘለና ነገራት ኣብዚ ፖዚሽን እዚ ኮይና ክንሰምዕ ክንክእል ኣለና ተረዳን ኣብዚ ፖዚሽን እዚ ኮይና ክንሰምዕ ሽዑ ዓቢ ሓላፍነት ዘሎና ሰባት ምዃንና ተረዲኡና ካልኦት ንጎይታ ክፈልጥዎ ዝደልዩ ተጎሊሎም ዘለዉ ሕብረተሰብ ብሪኦተ መንፈሳዊ ዓለም ካልኦት ሕብረተሰብ ኢሉ ዝፈልጦም ኣምላኽ ንዓና ዝጥሙቱ ከም ዘለዉ ናታቶም ሓላፍነት ከም ዘሎና እናረኣና ብሓላፍነታዊ ነገራት መታን ክንሰምዕ አሜን we're not the same በት መጽሐፍ ቅዱስ ክዛረበና ከሎ we're not the same መጽሐፍ ቅዱስ ይሆን ቀልጥፍ ኢለ ነቲ እንተ ዛሬ ይሁድ አትባብ ዚ ጊዜ ወስደ ባር ካብት መጀመርታ ዝተዛረብኮ ባህሪ ናይ መንፈሳዊ ባህልን ባርታ እንተ ዳኢልና መጀመርታ ባህሊ ካብ ዝሓለፉ እንታይ ዝገብር እንተ ዳኢልና ዝውረስ ሞዴልስ ኣለዎ ንስኻ ባዕልኻ ትስኢልካ ትነብሮ ዓይነት ኣነባብራ ኣይኮነን ባህልዎም ይኮነ ባህልዎም ኮይኑ ይፈልጥ ከም እንድሕር ኮይኑ ናትካ ናይ ገዛ ርስኻ ካልቸር ፈጢርካ ኣለኻ ማለት ባህሊ ካብ ካልእ ሕብረተሰብ ኢኻ እንታይ ትገብሮ ወይ ድማ ካብ ቅድሜኻ ዝጸንሑ ኢኻ እንታይ ትገብሮ እንተ ዳኢልና ትወርሶ ሞዴልስ ኣለውኻ ስለዚህ ከመን ኢና ንወርስ ዝብል ሓሳባት ኣብ ምናልባሽ ኣምላኽ ተዳ ረዲኡና ቶም ብድሕሪ ሕጂ ዝመፁ ሰባት
ነዚ ነገራት እዚ ትንክፍ ከብልዎ ላቦ መጀመርታ እንታይ እንተዳኢልና ትዛዕበ መወከሲ ሐሳብና መን እንተዳኢልና ክርስቶስ ናይ ክርስትና ጀማሪ እምነትናን ደምዳሚአን ተብሂሉ ደሎ ኢየሱስ ክርስቶስ ቡ ተወሊድና ቡ ንጅምር ንሱ አርአያና ንዑ ንመስል ኣብ መወዳእታ ክንውድእ እንኮለና ኸዓ ንዑ ንሪኦ ኣብኡ ንውድእ ንዑ ንመስል ካላ ደግመልኩ ንሱ ብዝፈጸሞ ፍጻመ ንውለድ ብኡ ንጅምር ንሱ ህይወት ዘላቶ ሰብ ክነብሮ ዘለዋ ኣነባብራ ዝኸደ መንገዲ ንዑኡ ንርኢ መወከሲ ንጥቀም ንዑኡ ንመስል ኣብ መወዳእታ ውዕዘና ምስተወድአ ንዑኡ ንሪኦ ንዑኡ ንመስል ኣብኡ ይውዳእ ጀማሪ እምነትና ደምዳሚአን ኢየሱስ ክርስቶስ ለዚ መጽሐፍ ቅዱስ እንታይ ኢሉ መሲሉኩም ከምዚ ኢሉ ነዚይኹም እተጸዋዕኹም እሞ ክርስቶስ ከዓ ምእንቲ ኣስኣሰሩ ክስዕቡ ኣርአያ ሓዲግልኩም ምእንታኹም መከራ ጸገብ እዚኣ ፖርሽን እዚኣ ብዛዕባ መከራ ጥራይ ይዛረብ ደሎ ኢየሱስ ክርስቶስ ግን ብዛዕባ መከራ ወይ ድማ ብመከራ ምሕላፍ ጥራይ ኣይኮነን ኣርአያ ገዲፍልና ተዓውደ ንባብ ስለ ዝድርተና እዩ ብዛዕባኡ ዝዛረብ ደሎ ኢየሱስ ክርስቶስ ላይፍ ወይ ድማ ህይወት ከመይ ከም ዝኸውን ኣርአያ እዩ ሓዲግልና ኣብ ካልእ ነገራት ብዛዕባ ካልእ ኣዘራርባ ተተዛረብ ነይሩ ልክዕ ኣርአያ ነዛ ነገራት እዚኣ ሓዲግልኩም ከይዱ ምበለ ነይሩ ማለት እዚ ሕጂ ዝዛረቦ ደሎ ቀይዲ ናይቲ ፍጻመ እዩ ብዛዕባ መከራ ይዛረብ ስለ ደሎ ይኸም ዝዛረብ ደሎ እንታይ ግን ትብላ ኣስኣሰሩ መታ እንታይ ክገብሩ ክስዕቡ እንታይ ገይሩልኩም ኣርአያ ሓዲግልኩም ከይዱ ስለዚ መወከሲ ሓሳብ ናይ ባህልና መን እንተዳኢልና ክርስቶስ ቀዳማይ ዘጋጠመን ነገሮም ተማሊ ቀዳም ማለት ኣውትሪች ወፂና እንዳ መስከርና ሆለና ሓደ ጻዕዳ ረኺቡንስ ድሕራይ መጀመርታ ንኢሩበት ረኺቦ ተቐቢልዎ ድሕራይ ናባይ መፂኡ ክሓልፍ ከሎ ንዓይ ከዓ ረኺቡኒ ድሕራይ ንዓይ ግን ዕድል ሂቡኒ ንእሽተይ ክንዘራረብ ማለት ተቃውሞ ከም ዘይብሉ ሕጉስ ምዃኑ ገለመለ ምስ ረኣኹ ግዜ ንእሽተይ ወሲድና አለ ድሕራይ እንታይ ኢሉኒ ብዛዕባ መንፈሳውነት ዕሪኾም ዝቕበሎ ክርስቲያን ምዃኑ ገለመለ ነጊሩኒ ቸርች ትኸይድ ዶ ኢለ ኣይከይድኒ ሰብኣይ ታውን ካደይ ትኸይድ ኢለ ይኸይድ ነይረ ኢለ ክልተ ኣገልገልቲ ዝረኣኽዎም ተኣካይዶኦም ምስ ዓንቀፈኒ ግን ብድሕሪኡ ቸርች ዝበሃል ኣይከድኩን መቸም ኣምላኽ ዕድል ስለ ዝሃበኒ ናብ ክርስቶስ ከርእዮ ፈቲነ ጽቡቕ ተዘራሪብና ማለት ሲ ክርስቶስ ኢና ክንርኢ ደለና ሰብ ኣይኮንናን ክንርኢ ደሎና ማለት ሲ ሕጂ እዚ ክብለካ ከለኹ ንሳቶም ከምቲ ትብሎ ደለኻ ክነብሩ ኣይግብኦምን ነይሩ ኣይኮንኩን ትብለካ ደለኹ የስ ግን ኣኸ ትቐንዲ ኣርኣያ ክንወስዶ ዘለና ክርስቶስ እዩ እንዳበልኩ ነግሮ ነይረ ማለት ትሪእዎ ኣለኹ ናትና ይንወስድኒና ሓደ ግዜ ሰባት እውን ሊበራልስ እንድሕር ኮይኖም ንነገራት ተረዲኹም ንልኹም ኮምፕሮማይዝ እንድሕር ዝገብሩ ኮይኖም ቃል ኣምላኽ ድብለካ ዳኢኻ ትርኢ እምበር ንሰብ ኣይኮንካን ትርኢ ኣርኣያና ቀዳማይ መን እዩ ክርስቶስ ኣሜን ሞዴልና ህይወትና መን ክርስቶስ ካልኣይ ከዓ ናይ እምነት ኣቦታት ንስኻ ግና ኢሉ ሐዋርያ ጳውሎስ ክዛረብ ከሎ ንትምህርተይ ንንብረተይ ንፈቓደይ ንእምነተይ ንዓቕለይ ንትዕግስተይ ንፍቕረይ ኣጸቢቕካ ሰዓብካ እዩ ጳውሎስ መቸም ብትብዓት እንዲሁ ከምቲ ኣነ ንክርስቶስ መስሎ ዘለኹ ንዓይ ምሰሉ ኢሉ ሓቂ ምሽ ስለዚ ንጢሞቴዎስ ክዛረበ ከሎ እንታይ ኢልዎ ነዚኦም ኩሎም ነገራት ስዒብካ ኢሉ ኣርኣያ ዝኾኑና ከዓ መጽሓፍ ቅዱስ ዝተጻሕፉ ናይ እምነት ኣቦታት ከዓ ኣለውና ቀልጥፍ ኢለ ክውድ ባህሊ ብልምምድ ዝጥረ ነገራት ነቲ ነገራት ምስ ሓስካዮ ምስ ተረዳእካዮ መጽሐፍ ቅዱስ ዝተጻሕፈ ነገራት ክትከደሉ ዘለካ መንገዲ ምዃኑ ምስ ነገረካ ከዓ እንታይ ትገብሮ እንተዳኢልና ከዓ ትሬኒንግ ትገብሮ ሐዋርያ ጳውሎስ ጢሞቴዎስ ክዛረበ ከሎ ንነገር ቅለትን ራእይ ውሕድ ንዕላል ኣንስትን ካባኻ እንታይ ግበሮ ኣርሕቁ ታሃድመሉ ነገራት ተርሕቆ ነገራት ኣሎ መንፈሳዊ ባህሊ እንተደኣ እንታይ ክትገብር ኮይንካ ከተጥሪ እንታይ ኣትገል ኮይንካ ምክንያቱ መንፈሳዊ ባህሊ ይኮነን ማለት እዩ ኣብዚ ዝዛረቦ ደሎ መንፈሳዊ ባህሊ ይኮነን ነገር ቅለት መንፈሳዊ ባህሊ ኣይኮነን ስለዚህ ነዚህ ነገራት እዚ እንታይ ግበረሉ እለዮ ኣቮይድ ግበሩ
شو أنت يجبرين نرأس خاجنا أملخه أنت يجبره المدة نتني أملخ باري نعو ترينينج جبره يمالك لو متجبره صباح تجبره دحرت صباح تجبره نات كاي خونزي حسابات زم سكال بوزح جزء تزاري بقول لهم صار استي كستايس لزخون إيه أمتيو يقوي لهم معناته جزء لزي بالله بهالي كاب قالوا حبرة سوات كأنت يسترائلنا زفلي كايو أملاخ زريهم كل حبرة سوات الله إلنا لنا سلازي إذا نجارات زد ما يفلي كاي مالك سلازي عن توي دم ببنايو نجارات الله بزعبة همان كزاربون كله ويدم ما بزعبة حزب إسرائيل كزاربون كله زيهم سبات زيهم فيليز بولو سبات مخانم أب مصحف أستير سال سيم عراف أقول شو منته تزاري بنا الله مالك رابعين نيمو داتان بهلي نبكالو السبات انتايز جبرين تدعيلنا بعد زم حلالة فين كله بايزوي حدا نجار كان حاسب دللي بزا نجارات زي أهودي كلها responsibility لنا كلها حلافنا تعلونا نعنا زريء ولدهم كلها لونا مالك حكيمش هكايدا كمي مخانو صلوت كمي مخانو صلوتن كمي مخانو مفقار حوات مالت كمي مخانو تعجست مالت انتاي مالت مخانو مقلقال مالت انتاي مخانو قال ملسي زريء ناس لو ولدهم لونا حكي أنا قال قول عتاب زما أخنا خزارة باخلوها دي سمع النجارات هالو نتوم نايك أدم دنوفركم كو تاتجر من نخستايكم أمنتكم يا أمنتيكم نيركم كبلا خلوها سمع نمو تعم تجر من مالك لك هاي يري أخاين مالك يم بباخاين مالك ولدو يم ببكاي جنريشن يم ببكاي سلازم كل كم حلاف النتاويان سبات كأينا مالك نحنا كالو زطمون تناولو دلو زوم أنا أشو زلهم معهم زطموتهم كالو تولو دلو كل جيزي حلافنتنا تسكمنا أينا نخي كافتني حدار عنكيل دبها النجاراتن ولاد قال دبها النجاراتن عنكيل كحق تفطرش لزخنا خاوس لزين وتصخا بزيادة خا مسانا اتاشمنت دلو ولو دبها الكا أفجزانا خالو خا زطمتنا أنا زطبي مالك كابانا انتايري صلو دو يري يا خزار أبجزاهم سيدكم زفلتا نايج أولت منبر كخيت كستايدو تلوكم تخو فرناش ويد ما دخون الشرق كم سبع هذا جاس بابا تسلي الله يوم جاس ماما تسلي الله كلا دولو نجارة يمتى تقبرو نجارة تورس مخانو أنا حدا نجار كنجارو أنا أبزندك أيدريو كافتا بخوري تامن أسا توي أفات أنا يتمرتسي يمتى كم تقبرو تسحجي رئي مالك لكاسب ورس دورس بعد سيز حلافنة هاللون أنت نحمى أنت نتصبغ لتأمتنا ولده جنريشن هاللون نعمل حلافنة هاللون نمننتنا خنبر قال بزي حبرة سبع له نبل علونا مش أملاخ سي دايما فساويان يلوز فلتهم جناخه نعنا بمرأي دماني ويدما نحنا نعوم بمبصح دما نعم منفساونات متان كنوم صوم زصبينا حبرته سبالو بقول له النبابرانا نحنا نبرو النبابرا خورس دلي جنريشن كا قالونا حلافنتاويان كزي منفساو بالي مالت مبار لازم مالت تسينا اسكن حساب بز نغرات كلاتنا حافظ لنا ينتسب ما نشتي كنصلينا just 1 minute 2 minutes اسكي نحسب احواتي يا كايدانا نشتي نحسب كم تنزمرو كم تعنتوي كنبلو لو علنا عنتوي نزمر كلنا لايز مودات هذا زمر زنبره مزمور سيه بكا يوتيه بكا قال دبل نغراسي بتحم تمسيط سمعوا نيره يغرمن نيرو هيوتي ينكاسكن والله مزوم مزمران كوين حدا خلت ثلاثه جيز انكا هيوتي انكا كم دلايكا تقوصاصروس قال املاك هيفلت قال غويتا هيفلت قال املاك هيفلت
ካል ጎይታ داونا العلنا اسك حواتي عخاي تجزا نبلن غويتا اتاثر كنصعبو اراد حدا قلنا غويتا لنا علي الله يفلت علي غويتا يفلت تملك حبينا تملك هاللويا يتعادل الكافري يسوى الكامسكنا تملك حبينا تملك وشاتنا يتعادل الكافري يسوى الكامسكنا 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 يسوى الكامسكنا يتعادل الكافري يسوى الكامسكنا علي أملاك يفلتي علي غويتا يفلتي علي أملاك يفلتي علي غويتا يفلتي هللويا بدك هكا الأملاك يبلي نبل حواتي هللويا هللويا أنا بيتينا نعقبنا مرجعنا أنا بيتينا نعقبنا مرجعنا أنا بيتينا نعقبنا مرجعنا أنا بيتينا نعقبنا مرجعنا أنا بيتينا قدس كلتاتنا مرجعنا تملك وشاتنا تعادل الكافري يسوى الكامسكنا تملك بيتنا تملك وشاتنا يتعادل الكافري يسوى الكامسكنا يتعادل الكافري يسوى الكامسكنا يتعادل الكافري يسوى الكامسكنا يتعادل الكافري يسوى الكامسكنا
ኢየሱስ ጎይታዬ ሃሌሉያ ከምታ አሕዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ ብጎይታ ብልዝ ድማ ምዕዳ ኣለኹ ኢሉ ሕዋተይ ኣሕዛብ ዝመላለስሉ ባህሊ ኣለዎም ከምኡ ከይትመላለሱ ይብለና ከምዚ ቃሉ ክንመሃሮ ፀናሕና ንስኻትኩም ግና ንክርስቶስ ከምኡ ጌርኩም ኣይተማሃርኩምዎን ክርስቶስ ከምኡ ጌርና ኣይተማሃርናየን بمجد هذاب كن ملالس بعل هذاب كن ورس كريستوس كم أيتمهرناين كريستوس أسأروخ صعب أرأي حد يقولناي تحقي أب كريستوس يا زلا أو خمزلان فليد كموان تمهير كموان تغينكم بلنا قالوا هاليلويا كم تي مردكاي امبي نحاجات زبالة امبي نهازاب زبالة امبي نتعط زبالة حواتي هاللويا أيهودي أنا زبالة أملاخ مسجن نحنا كريستياناتنا أملاخ مسجن ناي كريستوسينا هاللويا كريستيانيوس مي كريستيانيوس مي كريستيانيوس مي كريستيانيوس مي كم سمي كنبر كويتا عينتي لبي أبرهالي دونا الناس أنت دغا حواتي ما قد عذاب كنتي حواتي كريستوس أساروخ نسعب أرى أحد يقلنا من تانا مكرات ساقبي منفساو بحالي اللوخ من مهارة سنة كريستيانيوس مي كريستيانيوس مي كريستيانيوس مي كريستيانيوس مي كم سمي كنبر كويتا عينتي لبي أبرهالي عينتنا كفت بيسوس سم كم سقاوان كتملالسو عيقبعكم نيبلنا قالوا كم منفس هوان ويتا دقفنا كريستيانيوس مي كريستيانيوس مي كريستيانيوس مي كريستيانيوس مي كم سمي كنبر قويتان عينتي لبي أبرهالي دابير أملاخنا نتسل لنا دقفنا كم بعل هذاب كين ملالس كم فقط كام مللاس كونلنا أبقال كاتت حيفلنا جلو مقدتات دابير مللاس كونلنا هللويا دقفنا كريستياني شمنا حواتي نحدا سبعين القبلو أنا كريستياني ناي كريستوس صعبي نبل أسر كريستوس كنسعب تتسوي على خيلنا نوصل حواتي كنت اللي قالوا خلينا نبب كنمرمرو نقالوا فقادوا خلينا لالي كم فقادوا دمام من الله سكون لنا زي ما فساو بحالنا كريستيانيوس مي كريستيانيوس مي كريستيانيوس مي كريستيانيوس مي كم سمي كنبر قويتا عينتي لبي أبرهالي كاب سقانا نوصع حواتي كاب التعاسى سبانا نوصع قويتا زحادة قلنا مقدالو قويتا زخودو مقدالو قدسات زخودو مقدالو نعمنا تابوتا زتوقعزو مقدالو سي نعوت مقدي سي خبرتنا سي تنكحتنا سي برهنا هللويا أملاخنا نخبرك أنا مسجنك لنا جابير أملاخنا سلزقرم كالكا تمسجن جابير أملاخنا كم بحال السبات كيك ديكونس كم فقط كم كالكان كم تقويتانا مرحنان يسوس كرسوس زت مالالرسو من مللاس كن مالالس إميتات كن قبر نعو كن قدحو نعو كن مسل قويتاك كالكا سلزمهار كان أنا مسجنك لنا إذا قال إذا أخلينا عنا نهي ود ما يخوننا يمك جابير
بزقال دما ورستينا مو እግዚአብሔር አምላኽና ንዓኻ በዚ ቃል እዚ ጥራሕና ኣኽቢርና ክንሓልፍ ንኽእል እሞ ኣብ ቃልካ ምርዳእ ይብዛሓልና ከም ቃልካ ምምልላስ ይኹነልና ንቃልካ ምምርማር ክህልወና እግዚአብሔር ኣምላኽ ንልብና ክድግፎ ንጽልለና ኣብ ቃልካ ተኣምራትና ረኣና እግዚአብሔር ንቃልካ እግዚአብሔር ኣምላኽ ርትዕ ክህልወና እግዚአብሔር ብመንፈስካ ክድግፈና ንጽልለና ከም ቃልካ ብምምልላስ ድማ ከነኽብረካ ደግፈና እግዚአብሔር ንከይሮ ሓወይ ስድራ ቤትን ባርኽ መመሊስካ እግዚአብሔር ጸጋብ ዝሓሉ ምእንቲ ክጠቕመና እግዚአብሔር ኣምላኽ ክብሪ ኩሉ ንዓኻ ይኹን ኩሎም ሕዋተይ ድማ እግዚአብሔር በዝሶምን እዚ እግዚአብሔር ኣምላኽ ንቃልካ ብምምርማር እግዚአብሔር ኣምላኽ ቅድሚኻ ብምቕራብ እግዚአብሔር ኣምላኽ ርእሶም ክምርምሩ ርእስና ክንምርምር ብኡ ድማ ምምልላስ ኮነልና ዓለም ሓላፊት እያ ፍትወታኻ ምስኡ ባዲ እግዚአብሔር ዝገብር ጥራሕ እዩ ዘለዓለም ዝነብር ከም ዝብል ቃልካ ኣብ ፍቓድካ ምርዓም ይኹነልና ኣብ ፍቓድካ ምንባር ይኹነልና ኣብ ፍቓድካ ምምልላስ ይኹነልና ብኢየሱስ ክርስቶስን ኩሉ ክብሪ ንዓኻ ይኹን ኣሜን እግዚአብሔር ባርኽኩም ሃሌሉያ ተባረኹ ወዲና